ስጋብ ነፍሲ ዝተኣስሩ ፍትሓልና። ኣብዛ ሰዓት እዚኣ ዝፀበቦም፣ ዝጨነቖም፣ ዝኸበዶም ብዙሓት ኣለዉ እሞ ንኩሎም ቆላሕ በሎም። ዝወፈሩ ደሓን የእትወልና፣ ገሹ ደሓን ምለሰልና። ኩሎም ወሊድና ነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ቅዱስ እግዚኣብሔር ኣምላኽና፣ ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን ክንበቕዓሉ ንስኻ ሓግዘና። ወዲ ሰብ መወዳእቱ እንተጸበቐ እዩ እሞ መወዳእታ ኩልና ኣጸብቐልና። ናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበየ ካህናት ወአበየ ዲያቆናት ሮን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሴን እስክሎን ስመ እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢልናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንእግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። እዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ኣልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መርሕቡ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ኣብ ርሕራሔኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ንይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ ትደልዮ፣ ኣፍ እውን ጥበብ መሃረኒ። ምእንቲ ክጸርስ ፍጹም ኣጽርየኒ፣ ካብ በረድ ክጽዕዱ ሕጸበኒ። እንተዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ስኸና ፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ ምሕዳር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም እውን ንደቕ። ሽም መስዋእቲ ጽድቂ፣ ዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርብልካ እዮም። ሃሌ ሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት የስምዓልና። መዝሙር 130 ኣቦና ኣቤ መልኣከ ሰላም። መዝሙር 132 ኣዴና ኤልሳቤጥ፣ መዝሙር 131 ኣነ ከብጽሖ እየ። መዝሙር 133 ኣቦና ኣቤ መልኣከ ሰላም። መዝሙር 134 ኣዴና ኤልሳቤጥ። መዝሙር 137 ኣነ ከብጽሖ እየ። መዝሙር 138 ኣቦና ኣቤ መልኣከ ሰላም። መዝሙር 141 ኣዴና ኤልሳቤጥ። መዝሙር 142፣ መዝሙር 142 ሓውና ሳሙኤል። መዝሙር 146 ኣነ ከብጽሖ እየ። መዝሙር 147 ኣዴና ኤልሳቤጥ። መዝሙር 148 ሓውና ሳሙኤል ዓው ኢልካ ከተብጽሓልና ኢኻ። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊት ኣመስግንዎ። ኣትን ፀሓይን ወርሕን ኣመስግንኦ። ኣቱም ብሩኻት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቑሞም፣ ዘይሓልፍ ሕጊ ከኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላ ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮራቢትን ኩልኹም፣ ፈረይቲ እዋምን ጽሕልታትን ኩልኹም፣ ኣራዊት ኩልኹም፣ እንስሳ ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ ኣመስግንዎ። ዓበይቲ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ነቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ። Thank you, thank you, ማሚና። እግዚኣብሔር ይባርክኪ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት። ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽንዓ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ብዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። መነጽር ይሃበኒ እስኪ። ኦኬ፣ ኣልያ በሎ። ክፍልታት ጸሎት ትሰምዑኒ ዶ ኣለኹም? እወ፣ ስማዕ ኣሎ፣ ጽቡቕ ኣሎ ኣዴና። ሕራይ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋየይ ዝሓለፈ ዕድመ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰይ ገና ኣብ መሬት ትነብሪ ካብ ሃለኺ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሐት ንኣብን ንወልድን መንፈስ ቅዱስን ይኹን ዘለዓለም ዓለም ኣሜን። ቃለ ህይወት የስምዓልና። ኣሜን። ተቐኒለይ። መምህር ሳራ፣ መዋእል ሰብ ዘይውዳእ። ሕራይ ኣቦና፣ ከመይ ውዒልኩም ኣቦታት? እግዚኣብሔር ቤተሰብ መድኃኔዓለም። እግዚኣብሔር ይመስገን፣ እንደውዒልኩም። መዋእል ሰብ ዘይውዳእ፣ እዚ ዓለም እዚኣ ከኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ህማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕ ስጋኺ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለዓለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ቃለ ህይወት ይእዜኒ ወዘልፈኒ ወለዓለመ ዓለም ኣሜን። ቃለ ህይወት የስምዓልና። እየሩ፣ ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባተይ ካባይ ኣርሕቕዮ። ነታ ሕምምቲ ነፍሰይ ብከንቱ ኣዝዩ ሃለዋታ ጠፊእዎ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ኢኺ። ቃለ ህይወት የስምዓልና። ሓውና ሳሙኤል፣ ኦ ጎይታ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓልፍ። ተቖሪጻትኒ እንዳ ዘላ ኣቦይ መርጌታ፣ ቁሩብ ተይሉ ሓደ ወገን። ኣውሪደያ ኣለኹ ሕጂ። ብጎኒ፣ በዚ ሓደ ብጎኒ። ብጎኒ ታሽሙ ኮይኑ ኣሎ ቁሩብ። ኣረ። ሕጂ ኸ? ሕጂ ጽቡቕ ኣሎ። ሕጂ ጽቡቕ። ኣረ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለናስ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ከኣ ብእዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ኣሰናድ ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታየ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን፣ ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሰዓት ንዘለኣለም ኣለም ኣሜን። ኦ ጎይታ፣ ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ቃለ ህይወት፣ ቃለ ህይወት የስምዓልና። ኣዴና ኤልሳቤጥ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ እግዚኣብሔር፣ አንድ ግዜ መነጽር ይገብር። መነጽር ከንብብ እየ ዝፈትን ዘለኹ እሞ። ሕራይ ኣዴና። ኦኬ፣ ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣብኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና፣ ኦ ጎይታ ይቕረ በለልና። ምስጋና ንኣቦን ንወልድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ቃለ ህይወት የስምዓልና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ብቕዓት፣ ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም፣ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ካብ ሓጢኣት ንጹህ ዝኾንካ ጎይታ መሓረና። ካብ ሓጢኣት ዝኾንካ ጎይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ነፍቅቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። መምህር ሳራ፣ ምስጋና ንቅድስት ድንግል ማርያም። ሕራይ ኣቦና። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላክ ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላክ፣ ንዘርኢ ሰብ ኣማኒት ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ዘጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት የስምዓልና። ሓፍትና ህይወት፣ መእተዊ ጸሎተ ሃይማኖት። እሺ ኣቦና፣ thank you። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ፣ መድሓነ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ መለኮት ስሉስ ቅዱስ ነብስር፣ ንሰግደሉን ነኽብሮን። ኦ ጌታ መሓረና፣ ኦ ጌታ መሓረና፣ ኦ ጌታ ባርኸና። ኣሜን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦና። ኣሜን። ኢየሩ ሓብትና፣ ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ትኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ንክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ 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 ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ሓውና ሳሙኤል፣ ቅዱስ ቅዱስ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላን ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣምላክነ። ወአኮ በከመ አበሳነ በከመ ምሕረትከ። ኣምላክነ። በከመ አበሳነ በከመ ምሕረትከ ኣምላክነ። ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ምስ ሰናያት ተመላኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ንትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር፣ ኣብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምእንተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡ እውን ትሽዓተ ምስጢራት ቤተ ክርስቲያን ብኣንቃዕድዎን ብጥብኣትን ትከታተልዎ ዘለኹም፣ ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ርሕሩሕ ፈጣሪና ኣምላከ ቅዱሳን ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ከም ፈቓድ እግዚኣብሔር ዝረኣናዮ ኣብ 10.34 ምምራጽ ቀዳሞት ክርስትያን፣ ብፍላይ ነቶም ዘይነበርና፣ እቲ ዝሓለፈና እንታይ እንታይ ከም ዝነበረ ነቲ መጽሓፍ ተኸቲልና ክንሪኦ፣ ካብ ዘበነ ሃዋርያት ኣትሒዙ እታ ቅድስት ቤተ ክርስቲያን ክትጓዓዞ ዝጸንሐት ጉዕዞ እንታይ ከም ዝመስል። ኣቦና ሸር ግበርዎ። ሕራይ ኣቦና። ቅሬታ። ሕራይ፣ የቐንየለይ ኣቦና። መጺኡ ዶ ኣቦና? ይረአ ኣሎ ኣቦና? እወ፣ እወ፣ ይረአ ኣሎ ኣቦና። ሕራይ። ሕራይ። ሕጂ መፂኡ ኣሎ። ይረአ ኣለዎ። የቐንየለይ፣ ይቕሬታ። ኣብ ዝሓለፈ ግዜና ዝረኣናዮ ምምራፅ ቀዳሞት ክርስትያን ካብ ዝብል ጀሚርና 10.3.4 ኣብ 336 ገጽ እቶም መጽሓፍ ሒዝና ዘለና። ካብ ዘበነ ሃዋርያት ጀሚራ እታ ቤተ ክርስትያን ዝሓለፈቶ ጉዕዞ፣ ድሕሪ ሃዋርያት ዝሰዓቡ ኣቦታት እንመን ከም ምዃኖም ዝሓለፍዎ ህይወት ኣስፊሑ ንዓና ዘርእየና። ብድሕሪ እዚ ምምራፅ ኣቦታት ሃዋርያት ዝብል፣ ድሕሪ ሃዋርያት ቀጺሎም ዝነበሩ ኣቦታት ቤተ ክርስትያን ናይ ሮማ ኤጲስቆጶስ ቀሌምንጦስ ዝነበረሉ እዋን ካብ 33 ክሳብ 100 ዓመተ ምህረት ከም ዝነበረ ይገልጽ። ካልኣይ ናይ ኣንጾኪያ ኤጲስቆጶስ ኣግናጢዮስ ካብ 35 ክሳብ 110 ከም ዝነበረ፣ ቀጺሉ ሳልሳይ ናይ ኣዝሚር ኤጲስቆጶስ ፖሊካርፕ ካብ 69 ክሳብ 155 ዝነበረ፣ ብድሕሪኡ ዘበነ ስደት ርኢና ማለት እዩ። እዚ ዘበነ ስደት ብዝተፈላለዩ ገዛእቲ ዝሓለፈ ማለት እዩ። ብትእዛዝ ኔሮን ዝተላዕለ ስደት፣ እዚ እቲ ቀዳማይ ስደት ካብ ዘበነ ሃዋርያት ዝጀመረ ስደት ማለት እዩ። ካብ 54 ክሳብ 68 ዝነበረ እዩ። ካልኣይ ብትእዛዝ ዶሚትያኖስ ዝተላዕለ ስደት ካብ 81 ክሳብ 96 ዝነበረ። ሳልሳይ ብትእዛዝ ትራያኖስ ዝተላዕለ ስደት። ራብዓይ ብትእዛዝ ማርቆስ ኣውሬኖስ ዝተላዕለ ስደት። ሓምሻይ ብትእዛዝ ሴጂፒ ሚስዮ ሴቪሩስ ዝተላዕለ ስደት 193 ክሳብ 211 ዝነበረ። ሻድሻይ ብትእዛዝ ዳኪዮስ ዝተላዕለ ስደት ካብ 249 ክሳብ 256፣ ይቕሬታ፣ ክሳብ 251። ሻውዓይ ብትእዛዝ ዲዮቅልጥያኖስ ዝተላዕለ ስደት ካብ 284 ክሳብ 305 ዝነበረ። እዚ 40 ዓመት ዘበነ ሰማእታት ዝበሃል ኣብ ዘበን ዲዮቅልጥያኖስ ዝነበረ እዩ ማለት እዩ። ብድሕሪኡ 10.4 ንምስፋሕ ክርስትና ዝሓገዙ፣ ኣብቲ መከራ እዋን እታ ቤተ ክርስቲያን እንዳጠጥዐትን እንዳሰፍሐትን ትኸይድ ስለ ዝነበረት፣ ካብቲ ነታ ቤተ ክርስቲያን ንኽትዓቢ፣ ዋላ እዋን ጸበባ እንተኾነ ንኽትዓቢ ግን ኣዝዩ ጠቓሚ ዝነበረ ኢሉ ኣቐሚጥዎ ዘሎ። ቀዳማይ ምትርጓም ብሉይ ኪዳን ኣብ ዝሓለፈ ግዜና ብሰፊሕ ርኢናዮ ኢና። ሕጂ ንመዘኻኸሪ፣ ብፍላይ ነቶም ዘይነበሩ እንታይ ከም ዝመስል፣ እንታይ ከም ዝሓለፈና ንኽንርእዩ። ምትርጓም ብሉይ ኪዳን፣ እዚ ብሉይ ኪዳን ቅድሚ ልደተ ክርስቶስ፣ ቅድሚ 285 ክሳብ 246 ቅድሚ ልደተ ክርስቶስ ዝነበረ፣ እቲ ብሉይ ኪዳን ካብ ዕብራይስጢ ናብ ጽርኢ ወይ ናብ ግሪኽ ዝተተርጎመሉ እዩ። ካልኣይ ምስፍሕፋሕ ንግስነት ሮማ፣ ንግስነት ሮማ ምስ ሰፍሐ እቶም ሃዋርያት ንኽንቀሳቐሱ ዕድል ከም ዝረኸቡ፣ ሐ ቋንቋ ግሪኽ፣ መ በዓል ሓሙሳ፣ ሰ ጳውሎስ ናብ ሮምያ ኣብ ዝጸሓፎ መልእኽቲ፣ ረ ፍቕሪ ክርስትያን። እዚኦም ሓሙሽተ ካብቶም ንምስፋሕ ወንጌል ኣዝዮም ዝሓገዙ እዩ። 10.5 ኣብ ዝተፈላለየ ዘመን ዝተላዕሉ መምህራን ሓሶት፣ ኣብ ዝሓለፈ ግዜና እውን ርኢና ኢና። ቀዳማት ኣሕዋት ሓሶት ዝብሎም ሃዋርያ ቅዱስ ጳውሎስ እንመን እዮመ? ካልኣይ ግኖስቲካዊነት፣ እዚ እውን እንታይ ዓይነት ክሕደት ምዃኑ ኣብ ዝሓለፈ ግዜ ርኢና። ሎሚ ከም ፈቓድ እግዚኣብሔር ንሪኦ ብስላሴ ዘይኣምኑ ዝብል ነጥቢ ኢና ክንርኢ። ማለት ኣብ 10.5 ቀዳማይ ኣሕዋተ ሓሶት፣ ካልኣይ ግኖስቲካዊነት፣ ሳልሳይ ብስላሴ ዘይኣምኑ። ካብዛ ብስላሴ ዘይኣምኑ ክንጅምር ኢና ከም ፈቓድ እግዚኣብሔር። እዚኣቶም እቲ መሰረት እምነት ክርስትና ዝኾነ ናይ ስላሴ ሓድነትን ሰለስትነትን ዝተቃወሙ እዮም። ካብኣቶም ሓደ ናይ ኣንጾኪያ ኤጲስቆጶስ ዝነበረ ጳውሎስ ሳምሳጢ ዝተባህለ ብ260 ክሳብ 272 ዓመተ ምህረት ዝነበረ ኣምላኽ ኣብ ጥራይ በይኑ እዩ፣ ወልድ ግና ብእግዚኣብሔር ጥበብ ዝተመልአ ደኣ እዩ እምበር ኣምላኽ ኣይኮነን ኢሉ ናይ ክሕደት ትምህርቲ ስለ ዝመሃረ ቤተ ክርስቲያን ኣውጊዛ ፈለየቶ። ኣብ መጀመርታ ሳልሳይ ሚእቲ ዓመት ዝተላዕለ ሰባልዮ ዝተባህለ መስሓቲ ኸዓ ስላሴ ሓደ ገጽን ሓደ ኣካልን እዮም ብምባል ሓደ ዝኾነ እግዚኣብሔር ብብሉይ ኪዳን ኣብ፣ ብሓድሽ ኪዳን ወልድ፣ መንፈስ ቅዱስ ብምዃን ብሰለስትነት፣ ብሰለስተ ዓይነት መገዲ ተገልጸ ኢሉ ናይ ክሕደት ትምህርቲ መሃረ። ናይ እስክንድርያ ዲዮናስዮስ ድማ ንሰባልዮስ ብምቅዋም ናይ ስላሴ ሓድነትን ሰለስትነትን ኣስፊሑ ጸሓፈ። ራብዓይ ትምህርቲ ኣርዮስ ኣብ መፋርቕ ሳልሳይ ክፍለ ዘበን ኣቢሉ 257 ዓመተ ምህረት ኣብ ሊብያ ዝተወልደ ኣርዮስ ዝተባህለ ሰብ ነበረ። ኣርዮስ ኣብ ኣንጾኪያ ዝነበረ መንፈሳዊ ቤት ትምህርቲ ተማህረ። መምህሩ ኸዓ ሉቅያኖስ ዝበሃል ነበረ። ቅድሚ ናብ ኣንጾኪያ ምኻዱ ኣብ ቤት ትምህርቲ እስክንድርያ ነበረ። ኣብ ኣንጾኪያ ትምህርቱ ምስ ፈጸመ ድማ ናብ እስክንድርያ ተመልሰ። ካብ ናይ እስክንድርያ ሊቀ ጳጳሳት ዝነበረ ጴጥሮስ ተፍጻሜተ ሰማዕት ወይ ናይ መወዳእታ ሰማዕት ኣብ ግዜ ጸበባ ጴጥሮስ መዓርግ ዲቁና ተቐበለ። ኣርዮስ ብቐዳምነት ዝብሎ እግዚኣብሔር ምፍጣር ደኣ እምበር ምውላድ ኣይባህርዩን እዩ። ዝቕድሞ ዘይብሉ ኣብ በይኑ ጥራይ እዩ። ብዘይክኡ ኩሉ ዝተፈጥረ እዩ። ብኣተረጓጉማ ኣርዮስ ምውላድን ምፍጣርን ዝብሉ ቃላት ሓደ ሓሳብ ዘስምዑ ቃላት እዮም እምበር ዝተፈላለዩ ትርጉም የብሎምን ይብል። ከምኡ ኸዓ እግዚኣብሔር ንዝኾነ ፍጡር ካብ ባህሪኡ ከፊሉ ኣይሃበን። ባህሪኡ ዘይክፈልን ዘይፍጠርን ዝነበረን ዘሎን እዩ በለ። ኣመለኻኽታ ኣርዮስ ኣብ ምስጢረ ስላሴ ከም ዝስዕብ ነበረ። ኣብ ኣቦ ተባሂሉ ዝተጸውዐን ብኣቦነት ዝተፈልጠን ድሕሪ ዘመናት ደኣ እምበር ቅድሚ ዘበናት ኣብ ኣይበሃልን ነበረ። ኣብ ህላዊኡ ጥበብን ቃልን ዝበሃሉ ሓያላት ነበሩ። እግዚኣብሔር ንዓለም ክፈጥር ስለ ዝኣመመ መስፈርን መለክዕን ምእንቲ ክኾኖ ተወሳኺ ካልእ ጥበብ ፈጠረ። እዚ ቅድሚ ፍጥረት ዓለም ቁሩብ ቅድም ኢሉ ዝተፈጥረ ጥበብ ብተፈጥሮ ዝረኸቦ ኣካልን ህላውየን ኣለዎ። ኣብ መጽሓፍ ቅዱስ ጥበብ ወልድ ቃል ኣርኣያ እናተባህለ እዩ ዝጽዋዕ። ብባህሪኡ ግና ፍጡር ስለ ዝኾነ ንሱ ከይተፈጥረ ዘይነበረሉ ግዜ ነይሩ እዩ። ማለት እቲ ባህሪኡ ፍጹም ስለ ዘይኮነ ናይ ኣብ ኣምላኻዊ ባህሪ ንምርኣይ ኮነ ንምፍላጥ ኣይክእልን እዩ። ከመይ ቅድሚ ዓለማት ብፍቓድ እግዚኣብሔር ካብ ዘየሎ ዝተፈጥረ እዩ። ፍጡር ስለ ዝኾነ ድማ ባህሪኡ ተለዋዋጢ እዩ። ምሕዛን፣ ምትካዝ፣ ምሕጓስ፣ ምብስጫው ንዕኡ ባህርያዊ እዩ። ቃል ሰብ ንምዃን ስለ ዝመጸ ክእዘዝ ግድን እዩ ይብል። ስለዚ በረኣያ ኣርዮስ ኣብ ሕቡእ ስለ ዝኾነ ንኣብ ንምፍላጥ ናይ ወልድ ባህሪ ፍልጠቱን ውሱን እዩ። ወልድ ከምዚ ካብ ኮነ ንኸምዚ ዝበለ ናይ ባህሪ ኣምላኽ ክትብሎ ከመይ ኢሉ ይከኣል ይብል። ኣብ ላዕሊ ከም ዝረኣናዮ ኣርዮስ ንወልድ ፍጡር ከም ዝኾነ ተንቲኑ የቕርብ እሞ ከም ብሓድሽ ድማ ካብ ፍጡራን ዝፈለዮ ኣምሲሉ ከም ዝስዕብ ይዛረብ። ካብ ካልኦት ፍጡራት ይበልጽ እዩ። ምኽንያቱ ንኣብ ፍጡርን ወዱን ስለ ዝኾነ፣ ከምኡ እውን ብዘበነ ስጋዌ ብዘርኣዮ ተኣዛዝነት፣ ጽንዓትን ተጋድሎን ካብ እግዚኣብሔር ጸጋን ቡራኬን ተቐቢሉ እዩ። ከም ጻድቃንን ሰማዕታትን ድማ ሱታፌ ኣምላኽነት ረኺቡ እዩ ይብል። እምበኣርከስ ኣርዮስ ከምዚ ንዝበለ ማለት ፍጡር ክንሱ ብገድሊ ብስነ ምግባርን ኣምላኽ ንምዃንን ኣምላኽ ንኽበሃልን ዝበቕዐ ንሕና ኣምላኽ እዩ ኢልና ክንጽውዖን ከነምልኾን ንኽእል ኢና ይብል። ኣርዮስ ብዛዕባ መንፈስ ቅዱስ ክዛረብ ከሎ ወልድ ምስ ኣብ ርክብ ከም ዘለዎ መንፈስ ቅዱስ እውን ምስ ወልድ ርክብ ኣለዎ። ወልድ ንኣብ ናይ መጀመርያ ፍጥረቱ ከም ዝኾነ መንፈስ ቅዱስ እውን ንወልድ ናይ መጀመርታ ፍጥረቱ እዩ ይብል። ኣርዮስ ኣብ መንጎ ፈጣርን ፍጡሩን ምትሕውዋስ ዘይምህላው ክምህር ከሎ ኣምላኽ ንፍጡሩ ዘይፍለዮ ምዃኑ ዝረስዖ እዩ ዝመስል። ብኣተሓሳስባ ኣርዮስ እቲ ረቂቕ ኣምላኽ ካብ ሰባት ርሑቕ እዩ፣ ክርስቶስ ከኣ ፍጡር እዩ ብምባሉ ምድሓን ደቂ ሰብ ከንቱ ክገብሮ እዩ ዝፍትን ነይሩ። ምኽንያቱ ንፍጡር ፍጡር ከድሕኖ ኣይክእልን እዩ። ራእይ ዮሃንስ 5 ምዕራፍ ቁጽሪ 3 ካብ 1 ክሳብ 11። ኣብ ዛንታ ዘርኢ ሰባት ኣትዩ ንሰባት ስለ ዘድሓነ ምድሓን ስለ ዝጀመረን ዝተፈጸመን ብክርስቶስ እዩ። ናይ ምድሓን ተግባር እተጀመረን ዝተፈጸመን ብክርስቶስ ስለ ዝኾነ ድማ ናይ ክርስቶስ ናይ ባህሪ ኣምላኽነት ዝምስክር ተግባሩ እዩ ይብል። ዮሃንስ ወንጌል 5:29 ክሳብ 28፣ ቁጽሪ 30 ክሳብ 40። ኣርዮስ ትምህርቱ ብፍልስፍና ጥራይ ዘይኮነስ ብቅዱስ መጽሓፍ እውን መሰረት ዘለዎ እዩ ንምባል ካብ ቅዱሳት መጽሓፍቲ እውን ጠቓቒሱ ኣሎ። መላሊሱ ዝጠቕሶ ዝነበረን ንትምህርቲ እውን መበገሲ ዝገበሮን ትቤ ጥበብ ፈጠረኒ እምቅድመ ኩሉ ተግባሩ፣ ምሳሌ 8:22። ጥበብ ቅድሚ ኩሉ ፍጥረቱ ንዓይ ፈጠረኒ ካብ እትብል ጥቕሲ እዩ። ብኣተረጓጉማ ኣርዮስ ጥበብ ዝተባህለ ወልዲ እዩ። ፈጠረኒ ማለት ድማ ዘየጠራጥር ግልጽ ንባብ ስለ ዝኾነ እግዚኣብሔር ኣብ ፈጢርኒ ማለት እዩ ይብል ነበረ። ኣትናቴዎስ ብዛዕባ ኢየሱስ ክርስቶስ ዝመሃሮ ትምህርቲ። እቲ ካብ ቅድስት ሥላሴ ካልኣይ ኣካል ዝኾነ ቃል ወይ ወልድ ከምቶም ናይ ጽርኢ ፈላስፋታት ከም እኒ ፊሎ ወይ ፕላቶ ዝበልዎ ዝሩው ወይ ዘይጭበጥ ቃል ዝሩው ሓይሊ ኣይኮነን። ምኽንያቱ ምስ ኣብን ከም ኣብን ኣቐዲሙ ዝነበረ ዘሎን ዝነብርን ኣካላዊ ቃል እዩ። ቃል እነ ኣርዮስ ከም ዝብልዎ ንፍጥረት መለክዕን መስፈርን ክኸውን ዝተፈጥረ ኣይኮነን። ከምኡ እውን ቃል ብገድልን ብስነ ምግባርን ዝኸበረ ኣይኮነን። ምስ ኣቦኡ ከም ኣቦኡ ፈጣሪ እዩ። ኣቦይ ክሳዕ ሕጂ ይገብር፣ ኣነ ድማ ከምኡ እገብር ኣለኹ። ዮሃንስ ወንጌል 5:17። ወዲ ምስ ኣቦኡን ምስ መንፈስ ቅዱስን ስግደትን ኣምልኾን ዝግብኦ ናይ ባህሪ ኣምላኽ እዩ። ከም ኣቦኡ ኣብ ልዕሊ ኩሉ ፍጥረት ስልጣን ኣለዎ። እቲ ናይ ኣቦይ ዘበለ ኩሉ ናተይ እዩ። ዮሃንስ ወንጌል 16 ምዕራፍ ቁጽሪ 15። ስለዚ ኩሉ ብኡ እዩ ተፈጢሩ። ድሕነት ኩሉ ዝተረኽበ ድማ ብኡ እዩ። ኣርዮስ ፈጢሩ ፈጠረሉ ንዝበሎ ኣትናቴዎስ ክምልስ ከሎ እግዚኣብሔር ባዕሉ ደኣ ንዓለም ፈጠሮ እምበር ካልእ ዝፈጥረሉ ሓጋዚ ኣየድለዮን። ምኽንያቱ እግዚኣብሔር ንዓለም ንምፍጣር ክሳዕ ዘይክእል ድኹም ኣይኮነን። ቃል ብገድሊ ወይ ብስነ ምግባር ኣምላኽ ንምዃን ዝጽዕር ካብ ኮነ ንዓና ብጸጋ መንፈሳውያን ክንከውን ንምግባር ብኸመይ ይከኣሎ? ብገድልን ተኣዛዝነትን ብዝረኸቦ ኣምላኽነት ንኻልእ ናይ ኣምላኽ ነገር ክህበሉን ክልግሰሉን ኣይክእልን እዩ። ቃል ናባና ወሪዱ ገዛእ ርእሱ ዘመሓየሸ ኣይኮነን። እኳ ደኣ ነቲ ምምሕዳስ ዘየድልዮ ሰብ እዩ ዝሓደሰ። ካልኣይ ቆሮንቶስ ምዕራፍ 5 ቁጽሪ 17፣ ራእይ ዮሃንስ 21:5። ወልድ ቅድም ፍጡር ኮይኑ ደሓር ግና ኣምላኽ ዝኾነ ኣይኮነን። ኣምላኽ ክንሱ ሰብ ብምዃኑ ደኣ ንዓና ብጸጋ መንፈሳውያን ክንከውን ዓደለና። ንሕና ድማ ከምቲ ምስ ወዲ ሕብረት ዘሎና ምስ ኣብ ድማ ሕብረት ኣሎና። ቀዳማይ ዮሃንስ ምዕራፍ 1 ቁጽሪ 2ን 3ን። ጴጥሮስ እውን ነቲ ናብ ክብሩን ሕያውነቱን ዝጸውዓና ብምፍላጥና መለኮታዊ ሓይሉ ኩሉ እቲ ንህይወትን ንመንፈሳውነትን ዘድልየና ሂቡና ኣሎ። በዚ ኸኣ እታ ክብርትን ዓባይን ተስፋ ረኸብና። ንስኻትኩም ድማ ካብቲ ንዓለም ኣባላሽዋ ዘሎ ትምኒት ስጋ ወፂእኩም ተኻፈልቲ መለኮታዊ ባህሪ ኮንኩም። ካልኣይ ጴጥሮስ ምዕራፍ 1 ቁፅሪ 3ን 4ን ክብል ከሎ ይገልጽ። በዚ ኸዓ ባህሪ ሓደ ስለ ዝኾነ ኣብን ወልድን ባህርዮም ሓደ እዩ እሞ ንኣቦ ብወዲ ንፈልጦ። ፊልጶስ ሐዋርያ ንኣብ ኣርእየና ኢሉ ምስ ሓተቶ ነቲ ፍጡር ርአ ኣይበሎን፣ ንዓይ ዝረኣየ ነቦ ረኣየ እዩ ዝበሎ። እምበኣርከስ እቲ ብዛዕባ ወዲ እንመሃሮ ንኣቦ ከም እንፈልጥ እዩ ዝገብረና። ምኽንያቱ ድማ ኣብ መን ምዃኑ እቲ ሓደ ናይ ባህሪ ወዱ ዝኾነ ወልድ ብዛዕባ መንነት ኣቦ ይነግረና እዩ። ዮሃንስ ወንጌል ምዕራፍ 1 ቁፅሪ 18። ኣርዮሳውያን ንወዲ ፍጡር እዩ፣ ቅድሚ ምፍጣሩ ዘይነበረሉ ግዜ ነይሩ እዩ ምስ በሉ፣ መሊሶም ከዓ ኣምላኻዊ ስግደት ይግብኦ እዩ። እዚ ድማ ንፍጡር ስግደት ይግብኦ እዩ ካብ በሉ ኣርዮሳውያን ኣረማውያን እዮም ክበሃል ይከኣል። ምኽንያቱ ኣረማውያን እዮም ንሓቀኛ ፈጣሪ ሓዲጎም ንፍጡር ወይ ንጣዖት ዘምልኹ እዩ። ቃል ንዓና ንድኹማት መፍጠሪ ንክኸውን ንኣገልግሎት እቲ ልዑልን ሓያልን ኣምላኽ እዩ ዝተፈጥረ ምባል ናይ ድኹማት ኣተሓሳስባ እዩ። ቃል ንዓለም ከም ዝፈጠረ እሙን እዩ። ቃል ዘይነበረሉ ዘመን ከቶ ኣይነበረን። ምኽንያቱ ንሱ ኩሉ ሳዕ ባህርያዊ ዘለኣለማዊ ኣምላኽ እዩ። ብኣተሓሳስባ ኣርዮስ ምውላድን ምፍጣርን ሓደ ሓሳብ ዘስምዑ ቃላት እዮም ተባሂሉ ኣሎ። እንተኾነ ግን ሰብ ንዝወለዶ ሰርሖ ወይ ፈጠሮ ኣይበሃልን እዩ። ነቲ ዝሰርሖ እውን ወለዶ ኣይበሃልን እዩ። ነዚ ኣርዮስ ከም ኣብነት እኳ እንተወሰዶ ናይ ኣብ ወላዲ ምዃን ናይ ወልዲ ተወላዲ ምዃን ብስርዓት ስጋ ለባሲ ሰብ ብሕጊ ስነ ፍጥረት ዝትረኽ ወይ ዝትርጎም ኣይኮነን። ሰብ ህልውንኡ ዝጀምረሉ ዘመን ድሩት እዩ። ወልዲ ግና ዘለኣለም ወልዲ እዩ። ቀዳማይ ጢሞቴዎስ ምዕራፍ 6 ቁፅሪ 16። ከምኡ እውን ወልድ ንዘለኣለም ወልድን ቃልን ተባሂሉ ምጽውዑ ከምቲ ፊደል ምስ ፊደል ተጋጢሙ ድምፂ ዝህብ ዝርዊ ቃል ዘይኮነስ ኣካላዊ ቃል እዩ። እቲ ብዓንቀርን ብትንሓግን ዝወፅእ ቃል ሰብ ኣይበሃልን እዩ። ጭቡጥ ህይወት ከዓ የብሉን። ዝርዊ ብትን እዩ። እንተ ዘይተዛረብካሉ ኣይስማዓን እዩ። ካብ ሰብ ዝወፅእ ቃል ገባሪ ሓይሊ የብሉን። ቃል እግዚኣብሔር ግና ካብ ፍጹም ኣምላኽ ዝተረኽበ ፍጹም ኣምላኽ ስለ ዝኾነ ገባሪ ፈጣሪ ቃል እዩ። ወንጌል ዮሃንስ ምዕራፍ 1 ቁፅሪ 1 ክሳብ 3። ሰባት ብዛዕባ ዝኾነ ነገር ክዛረቡ ከለዉ ሕጊ ስነ ፍጥረት ተኸቲልና ኢና ንዛረብ። ንኣብነት ብዛዕባ ኣቦን ወድን፣ ብዛዕባ ቃልን ሰብን በቲ ህልዊ ኩነታትን ርድኢትን ኢና ንዛረብ። ንባህርያት እግዚኣብሔር ኣብ ሕጊ ስነ ስርዓት ሰብ ኣእቲኻ ምዝራብ ወይ ከም ሰብኣዊ ኣገላልጻ ጌርካ ክትገልጾ ምፍታን ስሕተት ጥራይ ዘይኮነስ ጸርፊ እውን እዩ። ሰብ ብዘመን ይውለድ፣ ብዘበን ከዓ ይወልድ ማለት ካብ ዘይምንባር ናብ ምንባር ዝመጸ ፍጡር እዩ። ቃሉን ህይወቱን ሓደ መዓልቲ ከም ዝተፈጥረ ሓደ መዓልቲ ከዓ ቃሉ ኾነ ህይወቱ ናብ ዘይምንባር ይልወጥ ማለት ይመውት። ናይ እግዚኣብሔር ግና ከምኡ ኣይኮነን። ቅዱስ መጽሓፍ ንስኻስ ኩሉ ሳዕ ንስኻ ኢኻ ከም ዝብል ቃል ኣምላኽ ድማ ንዘለኣለም ዝነብር ህያው እዩ። ቀዳማይ፣ ትንቢት ኢሳያስ ምዕራፍ 40 ቁፅሪ 6ን 8ን፣ ቀዳማይ ጴጥሮስ ምዕራፍ 1 ቁፅሪ 24 ክሳብ 25። ኣትናቴዎስ ቅዱስ ጳውሎስ ናይ ክብሩ ነጸብራቕ ዝበሎ ቃል ሒዙ ናይ ኣብን ናይ ወድን ህላዌ ብፀሓይን ብጸዳሉን መሲሉ ይዛረብ። ህላዌ ፀሓይ ብጸዳሉ፣ ህላዌ እሳት ብነበልባሉ ከም ዝፍለጥ ንኣብ ዝፈለጥናዮ ብወልዲ ኢና። ጸዳል ካብ ብርሃን ከም ዘይፍለ ወልዲ ካብ ኣብ፣ ኣብ ድማ ካብ ወልዲ ኣይፍለን እዩ። ፀሓይን ጸዳልን ማለት ነጸብራቕ ክልተ ፀሓይ ከም ዘይበሃሉ ኣብን ወልድን ከዓ ክልተ ኣማልኽቲ ኣይበሃሉን እዮም። ብዙሓት ሊቃውንቲ ቤተ ክርስቲያን ነዚ ሒዞም ምስጢረ ስላሴ ክምህሩ ከለዉ ብፀሓይን ብብርሃንን እናመሰሉ እዮም ዝምህሩ። ኣቦ ፍጹም ኣካል እዩ፣ ወዲ እውን ፍጹም ኣካል እዩ። ክርስቶስ ኣብ ወንጌል ኣነን ኣቦን ሓደ ኢና። ወንጌል ዮሃንስ ምዕራፍ 10 ቁጽሪ 30። ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይትኣምንን ኢኻ? ዮሃንስ ወንጌል 14 ቁጽሪ ብምባሉ ናይ ባህሪ ሓድነቶም ንምግላጽ እዩ። 10 ቁጽሪ 6 ጉባኤ ኤጲስቆጶሳት ቀዳማይ ጉባኤ ኒቅያ 325 ዓመተ ምህረት። ንጉስ ቆስጠንጢኖስ ብ313 ዓመተ ምህረት ኣብ ሚላኖ ዝኣወጀ ኣዋጅ ቤተ ክርስቲያን ሙሉእ ዕረፍቲ ሃባ። ቅድስቲ ቤተ ክርስቲያን መሰላ ተሓልዩ ክትሰብኽ ክትምህር ስለ ዝተፈቕደላ ኣብያተ ጣዖታት ተዓጽየን ኣብያተ ክርስቲያናት ተኸፍታ። እዚ ክፍለ ግዜ እዚ ድማ ዘበነ ሊቃውንቲ ተባሂሉ ይጽዋዕ። 325 ዓመተ ምህረት ኣርዮስ ዝተባህለ ዓልዮቱ ግሪኻዊ ዓዱ ሊብያ ብትምህርቱ መንፈሳዊ ኮሌጅ ኣብ ግብፅን ኣንጾኪያን ትምህርቱ ፈጸመ። ብማዕርገ ክህነት ዝተመረቐ ኣብ ክፍሊ ስብከት ተዋፊሩ ክሰብኽ ከሎ ወልድ ፍጡር ብመለኮቱ ዝብል ናይ ክሕደት ቃል ከስተምህር ተረኽበ። መሰረት መበገሲኡ ኸዓ መጽሓፍ ምሳሌ ምዕራፍ 8 ቁጽሪ 22 ትቤ ጥበብ ፈጠረኒ እምቅድመ ኩሉ ተግባሩ ብዝብል ሓረግ ቃል ክሕደቱ ምስ ኣስፋሕፈሐ እቶም ናይ ቀረባ ኣዕሩኽቱን መራሕቱን ምኽርን ተግሳጽን እኳ እንተቕረብሉ ኣብ ክሕደቱ ስለ ዝጸንዐ ናይ ቤተ ክርስቲያን ኣቦታት ዝኾኑ 318 ሊቃውንቲ ኣብ ከተማ ኒቅያ ጉባኤ ሰሪዖም ብኣቦ ወንበር ፓትርያርክ እለእስክንድሮስ ኣፈ ጉባኤ ሊቀ ዲያቆናት ኣትናቴዎስ ብምዃን ብዝተዛረቦ ቃል ክሕደት ረቲዖም ካብ ቤተ ክርስቲያን ብውግዘት ፈለይዎ። መትከል እምነት ጉባኤ ኒቅያ። ናይ 300 ሊቃውንቲ ጉባኤ መግለጺ እምነት እዚ ዝስዕብ እዩ። ንኹሉ ብዝሓዘ፣ ንኹሉ ዝረአን ዘይረአን ብዝፈጠረ ብሓደ ኣምላኽ ንኣምን። ብሓደ ጎይታ ብኢየሱስ ክርስቶስ ወዲ እግዚኣብሔር እውን ንኣምን። ካብ ኣብ በይኑ ዝተወልደ፣ ካብ ባህሪ ናይ ኣብ፣ ኣምላኽ ካብ ኣምላኽ፣ ብርሃን ካብ ብርሃን፣ ካብ ሓቂ ኣምላኽ ዝተወልደ ናይ ሓቂ ኣምላኽ ዝተወልደ እምበር ዘይተፈጥረ፣ ሓደ በይኑ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ኣብ ሰማይ ኮነ ኣብ ምድሪ ዘሎ ብኡ ተፈጥረ። ምእንታና፣ ምእንቲ ሰብ፣ ምእንቲ ድሕነትና ወረደ፣ ሰብ ኮነ። መከራ መስቀል ተቐበለ፣ ሞተ፣ ተቐብረ እውን። ከም ብሓድሽ ብሳልሳይ መዓልቲ ተንስአ፣ ናብ ሰማያት ዓረገ። ንህያዋንን ንሙታንን ክፈርድ ድማ ክመጽእ እዩ። ካልኣይ ጉባኤ ቁስጥንጥንያ 381 ዓመተ ምህረት። ቱርኪ ኣብ ዝበሃል እትርከብ ቀደም ቁስጥንጥንያ እትበሃል ዝነበረት ሎሚ እስታንቡል ተባሂላ ትጽዋዕ ዘላ ከተማ 381 ዓመተ ምህረት ጉባኤ ሊቃውንት ቤተ ክርስቲያን ተገብረ። ናይዚ ጉባኤ ምኽንያት ናይ ቁስጥንጥንያ ሊቀ ጳጳሳት ዝነበረ መቅደንዮስ ዝተባህለ መንፈስ ቅዱስ ህጹጽ እዩ ማለት ምስ ኣብን ወልድን ማዕረ ኣይኮነን፣ ናይ ኣብን ወልድን ልኡኽ እዩ ኢሉ ስለ ዝመሃረ ናይ ሎሚ ሎዶቅያ ኤጲስቆጶስ ዝነበረ ኣብሊናርዮስ ዝተባህለ ወልድ ብመለኮቱ ምስ ኣብ ማዕረ እዩ። ካብ ቅድስቲ ድንግል ማርያም ነፍስን ኣእምሮን ዘይብሉ ስጋ ለበሰ። ነቲ ዝለበሶ ስጋ ግና መለኮት ነፍስን ኣእምሮን ኮኖ ዝብል ናይ ክሕደት ትምህርቲ ስለ ዝመሃረ፣ በዚ ምኽንያት ብዘበን መንግስቲ ቀዳማይ ቴዎዶስዮስ 150 ሊቃውንቲ ቤተ ክርስቲያን ኣብ ቁስጥንጥንያ ተኣከቡ። ናይቲ ጉባኤ ኣቦ ወንበር ናይ እስክንድርያ ሊቀ ጳጳሳት ቀዳማይ ጢሞቴዎስ ነበረ። ኣብቲ ጉባኤ ካብ ቅዱሳት መጻሕፍቲ መረዳእታ እናቕረቡ ነቶም ክልተ መናፍቓን ዝተኸራኸርዎም ድማ ቅዱስ ጎርጎርዮስ ዘእንዚናዙን ጎርጎርዮስ ዘኑሲሱን ነበሩ። ብድሕሪ እዚ ናይቲ ጉባኤ ኣባላት ንክልቲኦም ንሰባልዮስን ንኣብሊናርዮስን ብውግዘት ፈለይዎም። ኣስዒቦም ከኣ መንፈስ ቅዱስ ምስ ኣብን ወልድን ማዕረ ምዃኑ ዝገልጽ ጽሑፍ ኣብ ልዕሊ እቲ ብጉባኤ ንቅያ ዝተወሰነ ጸሎተ ሃይማኖት ወነአምን በመንፈስ ቅዱስ እግዚእ ማሕየዊ ዘሰረጸ እምአብ ንስግድ ሎቱ ወንሰብሖ ምስለ አብ ወወልድ ዘነበበ ነቢያት ወነአምን በአሐቲ ቅድስት ቤተ ክርስቲያን ወነአምን በአሐቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም ኢሎም ቀኖና ወሰኹሉ። እቶም ተወሰኽቲ ኮይኖም ዝኣተዉ ቃላትን ሓረጋትን እዞም ዝስዕቡ እዮም። ጐይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ክንሰግደሉን ከነመስግኖን ብነቢያት ዝተነግረ እዩ። መዝሙር ዳዊት 95 ቁጽሪ 67፣ ግብሪ ሃዋርያት 28 25 ክሳብ 29። ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት ንኣምን። ትንሳኤ ሙታን እውን ንኣምን። ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ሳልሳይ ጉባኤ ኤፌሶን 431 ዓመተ ምህረት ናይ ቁስጥንጥንያ ሊቀ ጳጳሳት ዝነበረ ንስጥሮስ፣ እግዚኣብሔር ወልድ ናብዛ ዓለም ዝመጽኡ ካብ ቅድስት ድንግል ማርያም ከይተወልደ ከሎ ወዲ እግዚኣብሔር ኣብ ስለ ዝኾነ ምስ ኣቦኡ ማዕረ እዩ። ካብ ቅድስት ድንግል ማርያም ምስ ተወልደ ግና ኣካሉ ክልተ እዩ። እቲ ሓደ ወዲ እግዚኣብሔር፣ እቲ ሓደ ድማ ወዲ ማርያም እዩ። ኣምላኽ ካብ ሰብ ክውለድ ስለ ዘይከኣል፣ ቅድስት ድንግል ማርያም ሰብ ደኣ እምበር ኣምላኽ ኣይወለደትን ዝብል ትምህርቲ ክሕደት መሃረ። በዚ ምኽንያት ዘበነ መንግስቲ ዳግማዊ ቴዎዶስዮስ ብ431 ዓመተ ምህረት ኣብ ኤፌሶን 200 ሊቃውንት ቤተ ክርስቲያን ጉባኤ ገበሩ። ኣብዚ ጉባኤ እዚ ክርስቶስ ምስ ኣብን ምስ መንፈስ ቅዱስን ማዕረ ምዃኑን ቅድስቲ ድንግል ማርያም ከኣ ወላዲት ኣምላኽ ምዃናን ኣረጋጊጾም፣ ንንስጥሮስ ምስ ናይ ትምህርቱ ኣውጊዞም ፈለይዎ። ቅድሚ እቲ ጉባኤ ምስ ተገብረን ካብ ቅዱሳት መጻሕፍቲ እናጠቐሰ መረጋገጺ እናቕረበ ንንስጥሮስ ተኸራኺሩ ዝረትዖ ናይ እስክንድርያ ሊቀ ጳጳሳት ዝነበረ ቀዳማይ ቄርሎስ እዩ። ኣስተውዕል፣ ናይ ተዋህዶ ኦሪየንታል ኦርቶዶክስ ኣብያተ ክርስቲያናት ዝቕበልኦ እዘን ኣብ ላዕሊ ዝተጠቕሳ ሰለስተ ጉባኤታት ጥራይ እየን። ንስጥሮስ ድምፁ ጥዑም ከኣሊ ዘረባ እውን ከም ዝነበረ ይንገረሉ እዩ። ክሳብ ላዕለዋይ ትምህርቱ ዘጠናቐቐላ ኣብ ናይ ኣንጾኪያ ቤት ትምህርቲ ነበረ። ንስጥሮስ ኣብ ኣንጾኪያ ዝተማህሮ ናይ ክልተ ባህሪ ትምህርቲ ኣብ ቁስጥንጥንያ ሊቀ ጳጳሳት ድሕሪ ምዃኑ እዩ። ካብ መዓልታት ሓደ መዓልቲ ኣቡነ ቀሲስ ኣንስጣልዮስ ኣብ ቤተ ክርስቲያን ናይ ክልተ ባህሪ ትምህርትን ድንግል ማርያም ወላዲት ኣምላኽ ኣይትበሃልን እያ ኢሉ ገሊጹ ምስ ተዛረበ፣ ሰማዕቲ ምእመናን በዚ ኣዝዮም ሰንበዱ። በዚ ምኽንያት እዚ ድማ ኣብ ሊቀ ጳጳሳት ንስጥሮስ ቀሪቦም ተሰሚዑ ዘይፈልጥ ትምህርቲ ኣብ ቤተ ክርስቲያን ተነጊሩና ኢሎም ኣብየት በሉ። ንሱ ግን ነዚ ነገር ዝዋንኡ ስለ ዝኾነ ነቲ ናይ ህዝቢ ጥርዓን ከም ዋዛ ብምቑጻር ኣይተቐበሎምን። እኳ ደኣ ትምህርቱ ብግልጺ ብምምሃር ካብ ማርያም ዝተወልደ ዕሩቕ ብእሲ እዩ በለ። ቃል ኣብ ጥምቀት ክሳዕ ዝሓድሮ ወልደ ማርያም ናይ ቃል ማሕደር ብምዃኑ ተወልደ። ሶበ ተራከቦ ወልደ እግዚኣብሔር ለወልደ ማርያም በዮርዳኖስ ረሰዮ ኣምላከ በጸጋ። ማይ ብቡምባ ከም ዝሓልፍ ቃል ድማ ብማሕፀን ማርያም ሓለፈ። ማርያም ወላዲት ሰብ እምበር ወላዲት ኣምላኽ ኣይትበሃልን እያ እናበለ ኣብ ዝኸዶ ቦታ ምስትምሃር ጀመረ። ሓሳቡ ንምድጋፍ ኢሉ ሓደ ሓደ ምስላታት ዘቕረቦም ድማ ከምዚ ይብል። ሓደ ንጉስ ርእሱ ንምሕባእ ካብ ወተሃደራቱ ክዳን ከም ዝኽደን፣ ክርስቶስ እውን በዚ ዓይነት እዚ ምስ ተሓብአ ከም ብጻዩ ኮይኑ ከዘራርቦ ዝኽእል ቃል እውን ኣብ ስጋ ሓዲሩ ተራእየ። እዚ እውን ብልደቱ ንሓደ ወተሃደር ንምምሳል ዝተደልየ ንጉስ፣ ምንም እኳ ንጉሶም እንተኾነ ንዓታቶም ስለ ዝመሰለ ናታቶም ስርዓት ምምላእ ኣለዎ። ቃል ሰብ ኮይኑ ሕጊ ኦሪት ብምምጻእ ካብዚ ንዝተፈልየ ትርጉም ኣይወሃብን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ዘፈጸመና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ሕጂ ናብ ናይ መዝሙር ክፍለ ግዜና ክንሰጋገር ኢና። ኣብ መዝሙር ዝተዳለኹም ወይ ዝተዳለኽን ተለኽን ሰላም ኣቦኒ፣ ከመይ ቀኒኹም? እግዚኣብሔር ይመስገን። ሃረገ ወይኒ፣ ከመይ ቀኒኺ? እግዚኣብሔር ይመስገን። እንቋዕ ናብዛ ዕለት እዚኣ ኣብፅሐና። ብሩኽ ኣውደ ዓመት፣ ብርሃነ መስቀል ኣብፅሐና። ኣሜን፣ ኣሜን፣ ኣሜን። ኣሜን። እታ ኣዝማች ጥራይ ዶ ክብል? ሕራይ፣ ሕራይ፣ ጽቡቕ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ኣብ ልበይ ተጻሒፉ ኣሎ፣ ምሉእ ዘበነይ ይመርሓኒ ኣሎ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ኣብ ልበይ ተወቒሩ ኣሎ፣ ምሉእ ዘበነይ ይመርሓኒ ኣሎ። ኣሜን። እግዚኣብሔር ይመስገን። እስኪ ሓንሳብ ድገምልና ሃረገ ወይኒ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ኣብ ልበይ ተጻሒፉ ኣሎ፣ ምሉእ ዘበነይ ይመርሓኒ ኣሎ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ። ሕግኻ ኣብ ልበይ ተወቒሩ ኣሎ፣ ምሉእ ዘበነይ ይመርሓኒ ኣሎ። ቃል ህይወት የስምዓልና። ዝማሬ መላእክቲ የስምዓልና። ክትዝመርሉ የንብርኪ እግዚኣብሔር። ኣሜን። እግዚኣብሔር ይመስገን። እቶም ዝሰማዕና እውን ቃለ ህይወት፣ ዝማሬ መላእክቲ የስምዓልና። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ መገደይ። ሕግኻ ኣብ ልበይ ተጻሒፉ ኣሎ፣ ምሉእ ዘበነይ ይመርሓኒ ኣሎ። ተጻሒፉ ኣሎ ድያ? ሕግኻ ኣብ ልበይ? ያ፣ ተጻሒፉ፣ ተወቒሩ፣ ከም ድላዮም እዮም ዝገብርዎ። ሕራይ፣ ተጻሒፉ ኣሎ። እወ፣ ምስ በለ። ምሉእ ዘበነይ ይመርሓኒ ኣሎ። ጽቡቕ፣ ምሉእ ዘበነይ ይመርሓኒ ኣሎ። ተጋግየ ምናልባት እውን ይኸውን እዩ። ጽቡቕ ኣለኺ፣ ጽቡቕ ኣለኺ። ሕራይ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ መገደይ። ሕግኻ ኣብ ልበይ ተጻሒፉ ኣሎ፣ ምሉእ ዘበነይ ይመርሓኒ ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ከምቲ ኩሉ ግዜ እንሪኦ፣ ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ መገደይ፣ ሕግኻ ኣብ ልበይ ተጻሒፉ ኣሎ፣ ምሉእ ዘመነይ ይመርሓኒ ኣሎ። መጀመርያ ምንጪ መዝሙርና፣ ከምቲ ኩሉ ግዜ ንብሎ፣ ካልኣይ ከኣ እዚ መዝሙር እዚ ንዓና ሎሚ እንታይ እዩ? እወ፣ ይመርሓኒ ኣሎ ንዓይ ኣብ ህይወተይ ኢልና ክንዝምር ከለና፣ ብሓቂ ብቓል እግዚኣብሔር ድየ ዝምራሕ ዘለኹ ወይ ብፍቓድ ርእሰይ እናበልና ክንሪኦ ኢና። እታ ቀዳመይቲ ግን ምንጪ ናይዚ መዝሙር እዚ፣ እታ ቀዳመይቲ እንታይ እያ? ቃልካ ብርሃን እዩ ጎይታይ ንእግረይ ትብል ማለት እዩ። እታ ካልኣይቲ ኸኣ ይመርሓኒ ኣሎ ንዓይ ኣብ ህይወተይ። ሳልሰይቲ ሕግኻ ኣብ ልበይ ተጻሒፉ ኣሎ። ራብዓይቲ ኸኣ ምሉእ ዘመነይ ይመርሓኒ ኣሎ። ኣብታ ቀዳመይቲ ክብል። ሕራይ ገሩ። መዝሙር 109፣ 105። ቃለ ህይወት የስምዓልና የሩ። መዝሙር 119 ቁጽሪ 105። 5፣ እወ። ኣንብብያ እስኪ የሩ። ቃልካ ንእግረይ ብርሃን ንመገደይ፣ ቃልካ ንእግረይ መብራህቲ ንመገደይ ብርሃን። ብጣዕሚ፣ ብጣዕሚ ጽቡቕ። ቃለ ህይወት የስምዓልና። እታ ካልኣይቲ ይመርሓኒ ኣሎ ንዓይ ኣብ ህይወተይ። ይመርሓኒ ኣሎ ንዓይ ኣብ ህይወተይ። ይመርሓኒ ኣሎ ንዓይ ኣብ ህይወተይ። ሕራይ፣ እታ ሳልሰይቲ ሕግኻ ኣብ ልበይ ተጻሒፉ ኣሎ እያ ትብል። ሕግኻ ኣብ ልበይ ተጻሒፉ ኣሎ፣ ሙሉእ ዘመነይ ይመርሓኒ ኣሎ። ኣብ ኣፍ ፍቕዳይ ዝክረኒ ግንታ ንዓኻ ንኸይብድስ ሕግኻ ኣብ ልበይ ዓቆርክዎ ትብል። ኣባያ ቃለ ህይወት የስምዓልና። ምሳይ ኣብታ መዝሙር 19 ቁፅሪ 11 ወይ 18 እስኪ ረእያ የሩ። ኣይሓዝኩን ዘለኹ። ሕራይ ሕራይ ብሓባር ክንሪኣ ኢና። መዝሙር ዳዊት 119። ኣነ ኣለኹ ባባ። 19ን 11ን እያ ማለት እዩ። ንዓኻ ምእንቲ ኸይብድል ንቓልካ ኣብ ልበይ ዓቐርክዎ። ይመርሓኒ ኣሎ ንዓይ ኣብ ህይወተይ። ከመይ ገይሩ እዩ ዝመርሓና? ኩሉ ግዜ ክንዝክሮ ምእንቲ። ኣብ ሕራይ መን ኢኺ ተዳሂኽኒ ነይርኪ? ቅሬታ። ኣነ ህይወት የበላ። ከመይ ሕራይ እግዚኣብሔር ይመስገን። ሕግኻ ኣብ ልበይ ተጻሒፉ ኣሎ። እታ መጀመርታ እኳ ኢለ ዊጥ ኣቢለ ነይሩ ምስ ናታ ዘሴም እያ ነይራትኒ። እታ ካልኣይቲ ግን ደሓን ጸገም የለን፣ ክንደግማ ንኽእል ኢና። ኖ፣ ኖ፣ ደሓን እታ ካልኣይቲ ዘላትኒ ግን፣ ዳዊት 27 ቁፅሪ 1፣ እግዚኣብሔር ብርሃነይ መድሓኒየ እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ፣ እግዚኣብሔር ብርሃነይን መድሓኒየን እዩ። መዝሙር ዳዊት ክንደያ? 27 ቁፅሪ 1። 27 ቁፅሪ 1። ቃለ ህይወት የስምዓልና። ኣሜን ኣቦና። እግዚኣብሔር ብርሃነይን መድሓኒየን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ቃለ ህይወት የስምዓልና። እታ ኣዋ። ይመርሓኒ እዩ ማለት እየ። በታ መርሓኒ እዩ ዝበለስ ኣብዚኣ ከምኣ ምስኣ። ጽብቕቲ፣ ጽብቕቲ፣ ብትኽክል። ሕግኻ ኣብ ልበይ ተጻሒፉ ኣሎ። ሕግኻ ኣብ ልበይ ተጻሒፉ ኣሎ። ሕግኻ ኣብ ልበይ ተጻሒፉ ኣሎ። ሕራይ። መርጌታ። ኣቤት። ሳሚ። ሕራይ ሳሚ። እታ ጥቕሲ ክትሕግዙኒ ኢኹም፣ ግን ዳርጋ ኩሉ ተመሳሳሊ እንድዩ። እዋ። እታ ጎበዝሲ ንመንገዱ ብምንታይ የንጽሃ ከም ቃልካ ብምምላስ ትብል። እግዚኣብሔር ይመስገን። እሳ እውን መዝሙር ዳዊት 119። እግዚኣብሔር ይመስገን። 119። ቁፅሪ 10 ገለ እያ መስለኒ። ሕራይ ጽቡቕ። እግዚኣብሔር ይደግፍኩም ኣቦና። እወ፣ ኣብ ቤት ኣብ ትብል ኣብ መጀመርታ ቁፅሪ 9 ማለት እዩ። ጎበዝ ንመገዱ ብምንታይ የንጽሃ? ከም ቃልካ ንነብሱ ብምጥንቃቕ እዩ። ቃለ ህይወት የስምዓልና። ከም ቃልካ ንነብሱ ብምጥንቃቕ እዩ። እንድሕር ኩሉ እቲ ንሓስቦ፣ እቲ ንዛረቦ፣ እቲ ንገብሮ ምስ ቃል እግዚኣብሔር ከነሰማምዖ፣ ብቃል እግዚኣብሔር ኣረጋጊጽና ክንብሎ እንድሕር ክኢልና ናይ ብሓቂ ዓቢ ጸጋ እዩ። ምኽንያቱ ኣብ ንሓርቀሉ ግዜ፣ ክንዛረብ ኣብ ንግደደሉ ግዜ፣ መልሲ ክንህብ ኣብ ንህንደደሉ ግዜ፣ ሓንቲ ቃል፣ እታ ናይ ያዕቆብ 1:20፣ ኩሉ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ምስ በልና፣ ነቲ ነዲሩ ዝነበረ፣ ክሒሩ ዝነበረ ልብና፣ እቲ ቃል እግዚኣብሔር እንታይ ይገብሮ? ኣረስርስ የብሎ፣ የህድኦ። ልክዕ ከምቲ ዝሑል ማይ ንሓዊ ከመይ ገይሩ ከም ዘጥፍኦ ዝቆጻጸሮ፣ ልክዕ ከምኡ እዩ እሞ፣ እግዚኣብሔር ይመስገን። ጎበዝ ንመገዱ ብምንታይ የንጽሃ? ከም ቃልካ ንነብሱ ብምጥንቃቕ እዩ። ቃለ ህይወት የስምዓልና። ሙሉእ ዘመነይ ይመርሓኒ ኣሎ ትብል። ሙሉእ ዘመነይ ይመርሓኒ ኣሎ። ሙሉእ ዘመነይ ይመርሓኒ ኣሎ። ሕራይ፣ እታ ናይ መወዳእታ። ሙሉእ ዘመነይ ይመርሓኒ ኣሎ ትብል ሓንቲ ሓንቲ እያ ትጎዲላትና ዘላ። ሕራይ፣ እሞ ኣነ ዶ ገለ ክብል? I don't know, I was not sure። ህይወት እየ። ሕራይ፣ ሕራይ፣ ህይወት ሓቲ። ኣብ ዳዊት ቁፅሪ 80 ቁፅሪ 3 ምናልባት ምስኣት፣ ኦ ኣምላኽ ምሳና፣ ኦ ኣምላኽ ምለሰና፣ ክንድሕን ድማ ገጽካ ኣብርሃልና። ኦ እግዚኣብሔር ኣምላኽ ሰራዊት፣ ክሳዕ መዓዝ ኢኻ ጸሎት ህዝብኻ እትኹሪ? ኖ፣ ኣይኮነትን፣ ከም ኣይኮነትን ማለት ምሳይ ትኸይድና ተጋግየ። እግዚኣብሔር ይመስገን። እወ። እታ ሳልሰይቲ እየ ሞርክስ ተገይረያ እሞ፣ I'm sorry። እግዚኣብሔር ይመስገን። ደሓን ጽቡቕ የኽይድ እዩ። ኣብ መጽሓፍ ኢያሱ ምዕራፍ 23 ቁጽሪ 14፣ ኢያሱ እንታይ እዩ ዝብሎም? እንሆ ኸዓ ኣነ ሎሚ መገዲ ኩሉ ዓለም እኸይድ ኣለኹ እሞ፣ ካብቲ እግዚኣብሔር ኣምላኽኩም ብዛዕባኹም ተዛረቦ ኩሉ ጽቡቕ ነገር ሓደ ነገር እኳ ከም ዘይወደቐ ብኩሉ ልብኹምን ብኩሉ ነፍስኹምን ፍለጡ። ኩሉ በጽሓኩም እምበር ካብኡስ ሓደ ነገር እኳ ኣይወደቐን። ጋና ኣብ ምድሪ ተስፋ ከይበጽሑ ከለዉ ብሊቀ ነቢያት ሙሴ ገይሩ እግዚኣብሔር ከምዚ ኸማይ ዝመሰለ ነቢ ከተንስኣልኩም እዩ፣ ንዕኡ ስምዕዎ። ንሱ ኸዓ እታ ምድሪ ተስፋ ንኽትበጽሑ ኣብ ኩሉ ምድረ በዳ ክመርሓኩምን ዮርዳኖስ ኣሳጊሩ ኸዓ ምድሪ ተስፋ ከእትወኩም እዩ ዝብል ካብ ዝተዋህበ ትንቢት፣ ካብቲ እግዚኣብሔር ዝሃቦ ተስፋ ዋላ ሓንቲ ነገር እኳ ኣይወደቐትን ኢሉ እግዚኣብሔር ሲ ሙሉእ ዘመነይ ይመርሓኒ ኣሎ ክብል ከሎ ኣብቲ ምድረ በዳ ከመይ ገይሩ ይጓስዮም ከም ዝነበረ፣ ኣብ እዋን ጥሜት መግቢ፣ ኣብ እዋን ጽምኢ ማይ፣ ኣብ እዋን ጸልማት መብራህቲ፣ ኣብ እዋን ውግእ ከኣ ወልታን ኲናትን ኮይኑ ዘሰጋግሮም ዝነበረ፣ ካብቲ እግዚኣብሔር ዝበለኩም ሓንቲ ቃል እኳ ኣይወደቐትን። ስለዚ ስለ ቃላቱ እግዚኣብሔር ዝተመስገነ ይኹን። ብፍላይ ይመርሓኒ ኣሎ ንዓይ ኣብ ህይወተይ ኣብ ዝብል ቃል ልክዕ እቲ ምስ መዝሙር ምስ ህይወትና ዝሰማማዕ እንተኾይኑ፣ ስለዚ ነገር እዚ ንኣምላኽ ነመስግኖ። እንድሕር ምስኡ ዘይከይድልና ኸዓ ከመይ ጌርና ከምኡ ክንከውን ከም ንኽእል ናብ ኣምላኽ ንምሕጸኖ እሞ ኣምላኽ ከኣ ድለዩ ክትረኽቡ ከም ዝብል እቲ መዝሙር ኩሉ ግዜ ክንዝምሮ ከለና፣ እዚ መዝሙር እዚ ምሳይ ከመይ እዩ? ምስ ህይወተይ ብኸመይ ይኸይድ? ህይወተይ ምስዚ መዝሙር እዚ ብኸመይ ይሰማማዕ ኢልና ክንዝምሮ ናይ ብሓቂ ዓቢ ነገር እዩ። ቃልካ ብርሃን እዩ ጎይታይ ንእግረይ፣ ይመርሓኒ ኣሎ ንዓይ ኣብ ህይወተይ፣ ሕግኻ ኣብ ልበይ ተጻሒፉ ኣሎ፣ ሙሉእ ዘመነይ ይመርሓኒ ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። ኣቦና፣ ምሳሌ 16:9 ኸ? ምሳሌ 16:9 እስኪ ኣንብብያ ሃረገወይን። እሺ። ልቢ ሰብ መገዲ ይምድብ፣ ንስጉምቱ ግና እግዚኣብሔር እዩ ዘቕንዓ። ብጣዕሚ። ያ፣ ኣብ ከናፍር ንጉስሲ ንግራት ኣምላኽ ኣሎ፣ ኣፍ ብፍርዲ ኣይቀርብን። ኦኬ። ያ፣ እታ 9 እያ ዘላ ማለት እዩ። እግዚኣብሔር ይመስገን። ብጣዕሚ ጽቡቕ። እስከ ድገምያ ሃረገወይን። ልቢ ሰብ መገዱ ይምድብ፣ ንስጉምቱ ግና እግዚኣብሔር እዩ ዘቕንዓ። እወ፣ ልቢ ሰብ መገዲ ይምድብ፣ ከምዚ ክሓስብ፣ ከምዚ ክገብር እሓስብ ኣለኹ፣ ኣብዚ ክኸይድ እሓስብ ኣለኹ ኢሉ መዲቡ፣ ከምቲ ጎይታ የሱስ ክርስቶስ ዝመሃረና ግን ፍቓድካ እምበር ፍቓደይ ኣይኹን ምስ በለ፣ ነቲ ስጉምቲ ዘቕንዖ ግን እግዚኣብሔር እዩ። ስለዚ ኸኣ እዮም እቶም ቅዱሳን በቲ ቃል ምስ ተመርሑ፣ ጎይታ የሱስ ክርስቶስ ባዕሉ ክምህረና ከሎሲ፣ ፍቓድካ እምበር ፍቓደይ ኣይኹን። ምእንቲ እዚ እንድየ መፅየ። ዋላ ኣብቲ ውዱእ ዝመስል ነገር እውንሲ ንዓና ክምህረና ምእንቲ፣ ነዛ ጽዋዕ እዚኣ ካባይ የሕልፋ። ምእንቲ እዚ እንድየ መፅየ፣ ግን ፍቓድካ እምበር ፍቓደይ ኣይኹን። ልቢ ሰብ መገዲ ይምድብ፣ ንስጉምቲ ግና እግዚኣብሔር እዩ ዘቕንዖ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ሕራይ ሎሚ ከም ፍቓድ እግዚኣብሔር፣ እንታይ ኢና ተማሂርና? ካብ ናይ ሎሚ እንታይ ኢና ተማሂርና? 10.5 ኣብ ዝተፈላለየ ዘመን ዝተላዕሉ መምሃራን ሓሶት ዝብል ኣብ ዝሓለፈ ግዜና ክልተ ርኢና ነርና፣ ኣሕዋት ሓሶትን ግኖስቶሲካውነትን ኣብ ዝብል። ካብ ቁጽሪ 8 ጀሚሩ ብስላሴ ዘይኣምኑ፣ ትምህርተ ኣርዮስ፣ ኣመለኻኽታ ኣርዮስ ኣብ ምስጢረ ስላሴ፣ ኣትናቴዎስ ብዛዕባ ኢየሱስ ክርስቶስ ዝመሃሮ ትምህርቲ፣ ከምኡውን ብዛዕባ መቅደንዮስ፣ ሰባልዮስ፣ ንስጥሮስ ብዛዕባኦም ኢና ርኢና። ብዛዕባ እዚኦም ዝተዛረበ ከዓ እቶም ሰለስተ ጉባኤታት እዮም። ጉባኤ ኒቅያ፣ ጉባኤ ቁስጥንጥንያ፣ ጉባኤ ኤፌሶን ዝነበሩሉ ዓመትን ነቲ ጉባኤ ዝመርሖ ዝነበረ መን ከም ዝነበረን ኣብቲ ጉባኤ ዝተወሰኑ ውሳኔታትን እቶም መናፍቓን ካብ ምንታይ ከም ዝተበገሱ፣ ጉባኤ ቅድስቲ ቤተ ክርስቲያን ካብ መጽሓፍ ቅዱስ ከመይ ገይሩ ከም ዝመለሰሎም፣ ንኽንስሑን ንኽምለሱን ግዜ ከም ዝሃቦም፣ ኣብ መጨረሻ ከዓ እቲ ውሳኔ ከም ዝተወሰነ፣ ናይቲ ውሳኔ ውፅኢት ከዓ እዚ ሕጂ ጸሎተ ሃይማኖት ኢልና ናይ እምነት መግለጺ፣ ናይ እምነት ምስክርነት፣ እምነተይ እዚ እዩ ብኣምላኽ፣ እምነትና እዚ እዩ ብኣምላኽ፣ ብእግዚኣብሔር ኣብ፣ ብሓደ እግዚኣብሔር ኣብ፣ ኩሉ ሰማይን ምድርን ዝረአን ዘይረአን ዝፈጠረ እግዚኣብሔር ኣብ ንኣምን፣ ብጎይታና የሱስ ክርስቶስ ምስ ኣብ መለኮቱ ማዕረ ዝኾነ ዝተወልደ እምበር ዘይተፈጥረ፣ ኩሉ ብኡ ዝተፈጥረ፣ ብዘይክኡ ካብቲ ዝተፈጥረ ዝተፈጥረ የልቦን ኢሉ ምእንቲ ድሕነትና ኣብ ምልኣት ዘበን ካብ ቅድስቲ ድንግል ማርያም ከም ዝተወልደ፣ ኣብ መጨረሻ ከዓ ድሕሪ ጉባኤ ቁስጥንጥንያ ማለት፣ መቅደንዮስ መንፈስ ቅዱስ ፍጡር እዩ ወይ ዝርው ኣካል እዩ ምስ በሉ ከዓ፣ ወነአምን በመንፈስ ቅዱስ እግዚእ ማሕየዊ ዘሰረጸ እምአብ ንስግድ ሎቱ ወንሰብሖ ምስለ አብ ወወልድ ዘነበበ ነቢያት ኢሉ ዝተወሰኸ ብዛዕባ ካብ ጉባኤ ቁስጥንጥንያ። ኣብ ጉባኤ ኤፌሶን ዝነበረ ንስጥሮስ፣ ንስጥሮስ ካበይ ከም ዝተበገሰ እቲ ኣገዳሲ ዝኾነ፣ ኩሉ ቃል እግዚኣብሔር ኣገዳሲ እዩ። ብፍላይ ምስ ታሪኽ፣ ምስ መሰረተ እምነትና ከመይ ኢሉ ኣብዚ ዘባና በፂሑ ንዝብል እዚአን ኢና ክንርኢ ኣምሲና። ምናልባት ድሒርኩም ዝኣተኹም እንተሊኹም ንመዘከርታ ክኸውን ኢለ እየ ዝደግሞ ዘለኹ። እቲ ግዜ ናይ ጉባኤ እዩ። ካብዚ ናይ ሎሚ ትምህርቲ እንታይ ተረዲእና፣ እንታይ ፈሊጥና ዝብል ግን እቲ ግዜ ንዓኹም ክገድፎ። ሕራይ ሎሚ ምሸት እንታይ ተማሂርና ወይ ኣብቲ ዝሓለፍናዮ ግዜ? ቁሩብ እንታይ ዶ ክብል ኣቦኒ? ሕራይ፣ ሕራይ። ኦኬ። ሕጂ እውን ከምዚ ሕጂ ካብ ላዕሊ ጀሚሩ ኣብ ማእከል ቤተክርስትያን ከመይ ገይሮም ብዙሕ ፈተናታት ቤተክርስትያን ካብ መጀመርያ ተጀሚራ፣ ንጉስ ኣውጉስጢን ከመይ ገይሩ ብእውነት ተዓዊቱ፣ እቲ ክርስትና ክሳድና ወይ ክሳዶም ኣቕኒዖም ክኸዱ ዝገበረ ምዃኑ እግዚኣብሔር ስለ ዝመረፁ እግዚኣብሔር ተመስገነ ይኹን። እንደገና ከዓ ዋላ ከምኡ ኮይኑ እንዳኸደ እንዳዓበዩ ክኸይድ ከሎ ኣብቲ ማእኸሎም ክርስትና፣ ኣብቲ ክርስትና ዘለዉ ሰባት እውን ፈተና ከም ዝበፅሐት ቤተክርስትያንና፣ ሕጂ እውን ተመሳሳሊ ዓይነት ፀገማት ኣብ ቤተክርስትያን ማእኸል ክንደይ ሓጎፅጎፅን ፈተናን ከም ዘለዋ፣ ዋላ እኳ ከምቲ ቀደም ደም እንዳተፋሰሰ ኣይኹን እምበር፣ ኣብ ስቅያት ከም ዘላ ተመሳሳሊ ዓይነት ፀገማት እውን ይበፅሐና ከም ዘሎ፣ እቲ ዘሎ ፅንዓት ዘይጠጠው ዘይምባል፣ ብዙሕ ሳዕቤን ብዙሕ ደም የፍስስ ከም ዘሎ በተዘዋዋሪ መንገዲ እውን ሕጂ እውን ኣብ ቆልዑትና ንርእዮ፣ ህዝብና ምድርና ንርእዮ ኣለና። ምክንያቱም እታ ብደሙ ዝዓደጋ ቤተክርስትያን ብትክክል ብኣግባቡ ዘይምኻዶምን ዘይምሕምርሖምን እዚ ኩሉ ሳዕቤን ንርእዮ ኣለና። ዘይውዳእ ሃጉ ኮይንና ኣብ ስቅያት ኢና ንነብር ዘለና ከም ኩሉና ንፈልጦ ማለት እዩ። ስለዚ እታ ንሳቶም ኦረዲ ሓሊፎምና እዮም። እቶም ዝጋግዩ ተጋግዮም፣ ኩሉ ኣፅርዮም ኣብዚ በፂሕና እንከለና ሕጂ እውን እንደገና ከም ብሓዱሽ ኣብ ማእኸልና ዳብሎስ እንዳኣተወ ከነጫጨለ ዘይኸውን ዓይነት ፅልእን ወይ ዘይኸውን ዓይነት ፈተናን ወይ ከዓ ከም ፀጉሪ ስታይ እንዳበርካ ዝኸይድ ዘሎ እዚ እውን ተመሳሳሊ መልክዑ ቀይሩ ንኸይድ ኣለና። ንሕና ሕጂስ ብኸመይ ኢና እሞ ክንነብር? ከመይ ጌርና ኢና ትክክለኛ እዚ ኩሉ ተማሂርናዮ ዘለና ብጣዕሚ ተመሳሳሊ ዝመስል ነገር ኣምሲሎም እዮም እቶም ዝምህሩ ዝነበሩ። እቲ ዋላ ጌጉይ ትምህርቲ ይኹን እምበር ብጣዕሚ ተቀራራቢ እንዳምሰለ ነቲ ሰብ ኮንፊውዥን ዘእቱ ዝነበረ፣ ግን እግዚኣብሔር ከዓ ኩሉ ሻብ ንቤተክርስትያን ጠጠው ስለ ዝብለላ እቶም ሓቀኛ መሃርትን ንቤተክርስትያን ጠጠው ዝበሉን ይምክቱ ነይሮም ማለት እዩ። ሕጂ ኸ ንሕናስ ብኸመይ ኢና፣ እንታይ ኢና ክንገብር ዘለና? ከመይ ጌርና ኢና ትክክለኛ ሓቀኛ ትምህርቲ ክንፈልጦ ንመምዮ ንኽእል እንተና ከዓኒ ናይ ግድን እቲ ትክክለኛ መፅሓፍ ትክክለኛ ካብ መጀመርያ ጀሚሩ ዘሎ መፃፃኡ ከምዚ ሕጂ ንምሃሮ ዘለና ብዕቱብ ክንመሃሮን ክንከታተሎን ከዓ ናይ ግድን ይኸውን ማለት እዩ። ስለዚ ክንመሃር እንከለና እግዚኣብሔር መንፈስ ቅዱስ ብእውነት ኣብ ኩልኹም ኩልና ዓሪፉ እቲ ትክክለኛ ነገር ክንሰምዕን ክንመምዮን እግዚኣብሔር ይሓግዘና። ብዙሕ ዲስትራክሽን ኣሎ፣ ብዙሕ ዘይኸውን ነገራት ክንደይ ነገር እዩ ዘሎ። ግን እግዚኣብሔር ብእውነት እቲ ቃሉ ቃል ሓያል ስለ ዝኾነ መንፈስ ስለ ዝኾነ፣ ኩልና ጠጠው ኢልና ብዙሕ ፈተና ካብቲ ዝመፀና ዘሎ ፈተና ቀሊል ፈተና ኣይኮነን ንሓልፎ ዘለና። ካብኡ ክንድሕን ናይ ብሓቂ ፀኒዕና እቶም ኣቦታትና ከዓኒ ዝገብርዎ ዘለኹም ፃዕሪ ድኻም ክንፈልጥ ክንዓቢ ትገብርዎ ዘለኹም እዚታት ተረዲኡና እግዚኣብሔር ኩሉ ሻብ ብሃንቀውታ ክንመሃሮን ክንከታተሎን እግዚኣብሔር ይሓግዘና እዩ ክብል። ኣሜን። ቀኒለይ። ኣሜን። ቃለ ህይወት የስምዓልና ሓረግ ወይኒ ሓብትና። እታ ቤተክርስትያን ኩሉ ግዜ ብዝተፈላለየ ኣብ ነፍሲ ወከፍ ደቂቕ እውን ሰማዕትነት ከይከፈለት ዝሓለፈቶ መዓልትን ግዜን የለን ማለት እዩ። ንሕና ብዝርዳእና ንሕና ብዘይርዳእና ጎይታ የሱስ ክርስቶስ ከዓ ምስ ኮነ ምእንቲ ክትፈልጡሲ እንሆ ኣቐዲመ ነጊረኩም ኣለኹ። እንሆ ኣቐዲመ ነጊረኩም ኣለኹ። ብዛዕባ ዘመንና ኣብ ወንጌል ማቴዎስ 24፣ ኣብ በረኻ ኣሎ እንተበልኹም ንበረኻ ኣይትውፁ፣ ኣብ ገዛ ኣሎ እንተበልኹም ከዓ ናብ ገዛ ኣይትእተው። ካብተን ጎይታና የሱስ ክርስቶስ ዝበሎ ብዛዕባ ዘመንና ካብ ሓሰውቲ ነቢያት ተጠንቀቑ እንዳበለ፣ ካብቲ ብንጹር ንሪኦ ኣብ ዘበንና ኣብ ዝሓለፈ ዘበናት ኣብ ሊብያ፣ ክርስቶስ ኣይንኽሕድን ኣምላኽ ኣይንኽሕድን፣ ኣብ ካልእ ኣምላኽ ከዓ ኣይንሰግድን ዝበሉ ናይ ግብፂ ኮፕቲክ ኣብ መንእሰያት ኩሉ ሰብ እንዳሰምዖም ሴፍ ኣብ ክሳዱ እንዳዓለበ ከሎ ኦ ኣቦይ ዝገብርዎ ኣይፈልጡን እዮም እናበለ፣ ክሕረድ ከሎ ብኩሉ ዝረኣዮ እዩ ማለት እዩ። ሕጂ ብዝተፈላለየ ምኽንያት እቲ ሰማዕትነት፣ ቤተክርስትያን ንሱ እዩ ዋጋ ብደም ክርስቶስ ዝተመስረተት ብደም ሰማዕታት ሓደ ካብቲ ክርስትና ንሱ እዩ። ኣብ ዝሓለፈ ግዜና እቲ ንዓና ቀሊል ኮይኑ ንረኽቦ ታራ ነገር ንገብሮ ሓንቲ ትርሓስ ትበሃል ሓብትና ካብ ስዑዲ፣ ስለ ዘይፍቀደኒሲ ኣብ ባዝሩም ኮይኑ እየ ዝዝምር ዘለኹ ኢላ መዝሙር ምስ ወደአት ማለት። ንሕና ኣብ ቤተክርስትያን መፂና ከም ድላይና ክንዝምር፣ ኣብ ገዛና ድላይና ክንዝምር ኣብ ዘለናዮ ነዚ ዝረኸብናዮ ጸጋ ዘይነስተማስሎ፣ ዘይከነስተማቕሮ ንኽእል ኢና ማለት እዩ። ስለዚ ነዚ ዕድል እዚ እውን፣ ነዚ ሕጂ ረኺብናዮ ዘለና፣ ኣብ ዘዘለናዮ ኮንና፣ ብስራሕ ከየመኽነና፣ ብግዜ ብራሕቂ ቦታ ከየመኽነና ከምዚ ክንራኸብ ምኽኣል እውን ዓቢ ጸጋ እዩ። እታ ሕቶ ግን ኣብ ከምዚ ዝመሰለ እዋን ከመይ ክንከውን እዩ ዝግባኣና ትብል ኣብ ዝሓለፈ ግዜና እውን ጠቒስናያ ነርና። ኣብዚ ሓጥእን ዓማፅን ወለዶ ከም ከዋኽብቲ ተብርሁ ምእንቲ ክትኮኑ ኢሉ ኩለንተን ክንገብረን ዝግባኣና ዝርዝር ኣቢሉ ነጊሩና ማለት እዩ። ብሓፈሻ ግን ወንጌል ማቴዎስ ምዕራፍ 24 እተን ግበሩ ኣይትግበሩ ዝብላ ዘለዋ ጽቡቕ ጌርና እንተተረዲእናየን፣ ንኣብነት ካብ ነቢያት ሓሶት ተጠንቀቑ። ክዳን ኣባጊዕ ተኸዲኖም ዝመፁ ተኳልዮም ብፍርዮም ከተለልይዎም ኢኹም ምስ በለ፣ ኣብ ናሕሲ ዝነበረ ንታሕቲ ኣይውረድ፣ ኣብ በረኻ ዝጸንሐ ኸዓ ንገዛ ኣይመለስ። ጉያኹምን ሽግርኩምን ብኽረምቲ ምእንቲ ኸይከውን ጸልዩ ኢሉ ካብቲ ዝበሎ ግበሩን ኣይትግበሩን ዝበሎ ሰፊሕ፣ ኣየኖት እየን እተን ግበርወን ዝተባሃልና፣ ግበርወን ዘይተባሃልና ፈሊና እንድሕር ዋላ ኸነመዝግቦ እንድሕር ክኢልና፣ ሽዑ ምስቲ ህይወትና ኸነናጻጽሮ ከለና ነየና ኢና ክንገብር ዘይብልና፣ ነየና ኢና ኸ ክንገብር ዘለና። ስለ ዝደለናዮ፣ ጥቕሚ ስለ ዘለና፣ ወይ ደስ ስለ ዝበለና፣ ወይ ስለ ዝፈራሕና፣ ወይ ስለ ዝተገደድና ዘይኮነስ፣ ብትኽክል ቃል እግዚኣብሔር መሰረት እዚ እዩ እቲ ሓቂ። ዋጋ ክኽፍል እዩ ክርስትና፣ ዋጋ እንዳኸፈልካ ዝንበር እምነት ስለ ዝኾነ፣ እተን ቃል ጎይታ ኢልና ዘሎ፣ ንኣብነት እታ ወንጌል ማቴዎስ ምዕራፍ 10 ቁፅሪ 16፣ "ኮኑ ጠቢባነ ከመ ኣርዌ ምድሪ ወየዋሃነ ከመ ርግብ" ኢሉ ኣሎ ማለት። እዚአን ክልቲአን ንሓደ ክርስትያን ንሓደ ገልጋሊ ዘይፈላለያ ክልተ ገጽ ኣብ ሓንቲ ሳንቲም፣ ለዋሃት ከም ርግቢ ጥበበኛታት ከም ተመን ከኣ ኾኑ። ሓደ ካብቲ ኣብ ዘበንና ክንኮኖ ዘለና ብቓል እግዚኣብሔር ናይ ሰባት ተጥባበ ነገር፣ ናይ ሰባት ብልሓት ወይ ሜላ ከይተጠቐምና ነቲ ንጥቀመሉ ጥበብን ምስትውዓልን ብምሉኡ ብቓል እግዚኣብሔር እናሰነናዮ እንድሕር ኬድና ኩሉ ነገር ኣብ ቃል እግዚኣብሔር ዘይተነግረ ነገር የለን። እቲ መከራ ከመይ ከም ዝመጽእ ነጊርና ኣሎ። ንመን ከም ዘጥቅዕ ከኣ ነጊርና ኣሎ። ብኸመይ ከም ንሰግሮ ከኣ ነጊሩና ኣሎ ማለት እዩ። ንኣብነት ካብቲ ዝለዓለ ኣብ ቃል እግዚኣብሔር ተጠቒሱ ዘሎ ኣብ ካልኣይ ተሰሎንቄ ምዕራፍ 2 ከመይ ኢሉ ከም ዝመጽእን ንኸመይ ከም ዘጥቅዕን እንታይ ክንከውን ከም ዘለና ብሰፊሕ ገሊጹ ኣሎ ማለት እዩ። ካብ 1 ዝጅምር ካልኣይ ተሰሎንቄ ምዕራፍ 2 ካብ 1 ክሳብ 12፣ ከንብበልና ዝኽእል እንተልዩ መጽሓፍ ዝሓዘ። ዘንብበልና ካልኣይ ተሰሎንቄ ምዕራፍ 2 ካብ 1 ክሳብ 12። ኣቦና ከመይ ምሲኹም? ክብርን ምስጋናን ንመድሃኒ ዓለም ይኹን። ዶንጌ ኣትየ። ኣሜን፣ ኣሜን። ኣለኹ። ቀዳማይ ተሰሎንቄ ምዕራፍ 2። ካልኣይ፣ ካልኣይ። ካልኣይ፣ ኦኬ። እወ። ምዕራፍ 2 ቁፅሪ ክንደይ? ካብ 1 ክሳብ 12። ኧረ እሺ። ክብርን ምስጋናን ንመድሃኒ ዓለም። ግና ኸ ኣቱም ኣሕዋትና ብዛዕባ ምጽኣት ጎይታና ኢየሱስ ክርስቶስ ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቓል ወይስ ከምታ ካባና ዝመጻትኩም ደብዳቤ ካብቲ ኣእምሮኹም ቀልጢፍኩም ኣይተነቓንቑን ከይትስንብዱን ንልምነኩም ኣለና። ቅድም ክሕደት ኮይኑ እቲ ርእሱ ኣምላኽ ምዃኑ እናኣርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ካብ ዝበሃል ዘበለ ዘተንስእን ዘዕብን ሰብኣይ ዓመፃ፣ እቲ ወዲ ጥፍኣት ከይተገለጸ እታ መዓልቲ እቲኣ ኣይትመጽእን እያ እሞ፣ ብዝኾነ እንተኾነ ሓደ እኳ ኣየስሕትኩም። ኣነ ግና ምሳኻትኩም ኣለኹ። እዚ ሓንሳእ እሞ ኣቦናይ። ሕራይ። ስታፕ። ኣነ ግና ምሳኻትኩም ኣለኹ። እዚ ከም ዝነገርኩኹም ኣይትዝክርዎን ዲኹም? ንሱ በቲ ግዜያቱ ምእንቲ ክግለጽሲ፣ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። እቲ ምፍራስ ሕጊ ድማ ሽዑ ክግለጽ እዩ። ንዕኡ ጐይታናን ኢየሱስ ብመንፈስ ኣፍ ገይሩ ከጥፍኦ ብምግላጽ ምጽኣቱን ከንቱ ክገብሮ እዩ። እቶም ዘጥፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንኣታቶም ናይ እዚ ኣመጻጽኣ ብኹሉ ጥበራ ዓመጽ፣ ብኹሉ ሓይልን ትእምርትን ተኣምራትን ሓሶትን ብሓይሊ ሰይጣን እዩ ዝኸውን። ስለዚ ኸኣ እቶም ብዓመጻ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ፣ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ይሰደሎም። ካብዚ ይሰውረና። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። እቲ ዓመፃ ኣብ ቤተ መቕደስ ኣምላኽ እየ ኢሉ ነቲ ቤተ መቕደስ ኣምላኽ ከም ዘርክስ ከይተረፈ እቲ ቃል እግዚኣብሔር ዝነግረና ዘሎ። ካብ ቁፅሪ 9 10 ግን እቶም ዝጠፍኡስ ኢሉ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ። ኣብዚኣ ነስተውዕለላ፣ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ንዓኣቶም ናይዚ ኣመጻጽኣ ብኹሉ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራትን ሓሶት ብሓይሊ ሰልጣን ይኸውን። ጎይታና ኢየሱስ ክርስቶስ እንተተኻእሎምሲ ነቶም ሕሩያት እኳ ንምስሓት ዓበይቲ ተኣምራትን ትእምርትን ክገብሩ እዮም። ሃዋርያ ጳውሎስ እምበኣር እዚ ብሓይሊ ሰይጣን እዩ ዝግበር እዩ። ንመን እዩ ግዳይ ዝገብር? ፍቕሪ ሓቂ ስለ ዘይተቐበሉ ኢሉ። ኣብ ቁፅሪ 11 ን12 ጀሚሩ፣ ስለዚ ኸኣ እቶም ብዓመጻ ባህ ዝብሎም እምበር ናይ ሓቂ ዘይኣምኑ። ክልተ ነገር ማለት እዩ። ብዓመጻ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ሰደደሎም። እግዚኣብሔር ይቕረ ይበለልና። ስለዚ ጎይታ ኢየሱስ ክርስቶስ ምስ ኮነ ምእንቲ ክትኣምኑስ እንሆ ከይኮነ ነጊረኩም ኣለኹ ኢሉ እቲ ክኸውን ዝግብኦን ኩሉ ኣፍሊጥና እዩ እሞ ንኩሉ ህይወትና ንኩሉ ኩነታት ኣብ ዓለም ንሰምዖን ንሪኦን ብቓል እግዚኣብሔር እንዳረኣና ክንሰግሮ እግዚኣብሔር ተስፋ ሂብና ኣሎ እሞ እቲ ናይ ተስፋ ኣምላኽ ከዓ ኩሉ ግዜ ምሳና እዩ። ቃለ ህይወት የስምዓልና። ሃረገወይና ሓብትና ከምኡ እውን መኣዛ ቅዱሳን። ሕራይ ካብዚ ናይ ሎሚ እንታይ ኢና ተማሂርና? ሎሚ እዚኣ ተማሂረ ንብሎስ እንተሎ ነቲ ግዜና ክንጠቀመሉ። ሕራይ፣ ኣቦና ህይወት። ሕራይ ህይወት ሓብትና። እወ፣ ኣነ ኸ ኣብዚኣ ሓረገወይኒ ንስኹም እውን ብደንቢ ጌርኩም ገሊፅኩምልና ኣለኹም፣ ተመስገን ይኹን። ኣነ ኸ ኣብዚ ሕጂ ዝሪኦ ዘለኹ ሲ እዚአን ሰለስተ ጉባኤ ሲ ናይ ብሓቂ ገሊፀና ምሂረና ንብል ብደንቢ እቲ ወሪዱና ዘሎ ሲ ከመይ ጌርና ከም ንሕዞ እውን ኣብዚ ሕጂ ጉባኤ እንዳምፅኡ እቶም በቲ ናይ መፅሓፍ ቅዱስ በቲ ፅሑፍ እንዳገበሩ ዘረትዕዎም ከም ዝነበሩ ብትዕግስትን እምነት ከዓ ሕጂ ብታ መጨረሽታ እውን እዘን ሰለስተ ጉባኤ ሲ ናይ ብሓቂ ይትንትንዎ እዮም ነቲ ዝመፅእ ሲ ከምዚ ሕጂ ንሕና ወሪዱና ዘሎ እዩ ወሪድዎም ኣብቲ ግዜ እቲ ማለት እዩ። ግን ኣምፂኦም በቲ ሕጊ፣ እቲ ሕጊ ከም ትብልዎ ሕጊ ሲ እንተረገፅካዮ ረግፀካ። እቲ ሕጊ ሒዝካ እንድሕር ከይድካ፣ ንዕኡ እንድሕር ኣሚንካ ከይድካ፣ ምስኡ ምስቲ እምነትካ ከምታ ተባህለት ኣብታ መጨረሽታ እውን ሲ ኣስተውዕሉ ኢላ ኣላ። ናይተን ሰለስተ ሲ ተዋህዶ ናይ ኦሪየንታል ሲ በዚአን ተወኪላ ከም ትኸይድ እውን ይነግረና ኣሎ። ኣብዚ የጠንቅቐና ኣሎ። ሕጂ እዚኣ እንታይ እያ? ኣብኣ ክንጸንዕ ከም ዘለና። ንሕና እዚ ሕጂ ሲ ኣይንፈልጦን ኢና ነርና። ሓቂ ብናተይ ክዛረብ ተኾይነ እቲ ናይ ጉባኤ ኣሎ ኢኻ ትብሎ፣ ግን ከም እቲ ኣሰራርሓ ግን ከምዚ ኢልካ ከተንብቦ ከለኻ ክትመሃሮ ከለኻ ብጣዕሚ ንዓይ እዚኣ ናይ ብሓቂ ተማሂረ ምስ ሰብ ኮይንካ ንክትዛረብ ምስቶም ከምዚ ኣዴ ማርያም ከምዚኣ ክብሉካ ከለዉ ዊንሲ መምርሒ ሂቡና ኣሎ ኢሎሞኒ። ብጣዕሚ ቴንክ ዩ። ምስኣ ሓንቲ ዝሓለፈ ቀዳም ስለ፣ I mean፣ ዝሓለፈ ሰሉስ ስለ ዘይነበርኩ ካብታ ዝሓለፈት ሓንቲ ሕቶ ኣላትኒ፣ ዋላስ ትጽናሕ? ደሓን ኣምጽያ ደኣ። እወ፣ ኣሳ ከዓ እንታይ እያ ኣብታ 10 ነጥቢ ቁጽሪ 5 ሲ ኣብቲ ኣብ ዝተፈላለየ ዘመን ዝተላዕሉ መምሃራን ሓሶት። ሕጂ ሓሶት ከም ዝነበሩ ነግረና፣ ግን እታ ንዓይ ዘይተረዳእትኒ ዘላ ቁርብተይ ክትበርሃለይ ደልየ ዘለኹ ሲ ተመሊሶም ናብ እምነት እቲኦም ሓሰውቲ ሲ ተጠሚቖም ንክንሶም ሲ ተመሊሶም ናብ እምነት ኣይሁድ ዘንበሉ እዩ ዝብል ዘሎ። ንሳቶም ከዓ ሕጂ እዚኣ ንሳቶም ከዓ ዓሌት ኣህዛብ ናይ ክርስትና ገዛእቱ፣ ክርስትና ገዛእቱ እምነት ኣይሁድን ልማድ ረብናትን ሓለዉ እናበሉ፣ ሓልዉ እናበሉ ኣገደድዎም። እንታይ ኣታ እቲ ናይ ይሁድ እምነት እያ ናይ እግዚኣብሔር ምስ ጎይታና የሱስ ክርስቶስ ተጻረረ እዩ ነይሩ። እታ ልማድ ረብናት እንታይ እያ? እቲ ልማድ ረብናትስ እንታይ እያ? እታ ረብናት ንሳ ጠፊኣትኒ። ረበናት ቃል ብቃሉ ክንድሕር ወሲድናዮ ከም መምህራን ማለት እንዲ፣ ንጎይታና የሱስ ክርስቶስ ሲ ደቀ መዛሙርትኻ ስርዓት ዓበይቲ ገዲፎም ሲ ስርዓት ዓበይቲ የፍርሱ ኣለዉ ኢሎም ክሓትዎ ከለዉ ጎይታ የሱስ ክርስቶስ ስለምንታይ ግዳ ንስኻትኩም ሕግኹም ስርዓትኩም ክትብሉ ስርዓት ኣምላኽ ተፍርሱ? ሕጂ እቲ ጉባኤ፣ ቀዳማይ ጉባኤ፣ ጉባኤ ሃዋርያት ዝበሃል ኣብ ኢየሩሳሌም ዝተገብረ፣ ኣብ ግብሪ ሃዋርያት እውን ኣብ መጽናዕቲ መጽሓፍ ቅዱስ ኣብ ናይ ዓርቢ መደብና ኣብ ዝረኣናዮ ምዕራፍ 18 እንታይ እዮም ኢሎሞም ነቶም ግሪኻውያን ብክርስቶስ ብወንጌል ዝኣመኑ? እንተዘይተገዚርኩም ክትጸድቁ ኣይትኽእሉን ኢኹም። ስለዚ እታ ካብ ሃዋርያት ዝተለኣኸት መልእኽቲ ከዓ እንታይ እያ ትብል? ንሕና ዘይለኣኽናዮም ንመንፈስኩም ከም ዘዕገርገርኹም። ሕጂ ግን ኢሎም እተን ዝነገርዎም ካብ ዝሙት ክርሕቑ፣ ካብ ዝሞተ ነገር ካብ ምብላዕ፣ ደም ካብ ምብላዕ፣ እዚአን ኢሎም ነቲ መምርሒ ሂቦሞም። እዚ እቲ ጉባኤ ሃዋርያት ዝበሃል ማለት እዩ፣ ብኢየሩሳሌም ዝተገብረ። ስለዚ እቶም ረበናት ካብቲ ሕጊ ሙሴ ወጻኢ ብንዓቶም ዝመስሎም፣ ንዓቶም ብዝደልይዎ ዘቆምዎ ሕጊ እሞ ነቲ ሰብ ከዓ ነዚ እንተዘይጌርካ ውሉድ ኣምላኽ ክትከውን ኣይትኽእልን ኢኻ እንዳበሉ ዝሰርሕዎ እዩ። ስለዚ ከዓ ጎይታ የሱስ ክርስቶስ ንርእስኹም ኣይትኣትዉን፣ ነቶም ክኣትዉ ዝደልዩ ከዓ ምእታው ትኽልክልዎም። ንሓደ ኣረማዊ ከተጥምቑ በረኻን ኩርባን ትኸዱ፣ ምስ ተጠመቐ ግን ካባኹም ዝገደደ ወዲ ገሃነም ትገብርዎ ኢሉ ዘጠንቅቐሎም ማለት እዩ። ስለዚ እዞም ረበናት ዝበሃሉ ካብቲ ሕጊ እግዚኣብሔር ወጻኢ፣ ካብቲ ሕጊ ሙሴ ወጻኢ፣ ግን ሕጊ ናይ ሙሴ ከም ዝኾነ ኣምሲሎም እዮም ነቲ ህዝቢ ዘጋግይዎ ነይሮም ማለት እዩ። መሊሰያ ኸውን ተስፋ ገብር። ዋላ ቴንክ ዩ። ቃል ህይወት ተስፋ በሪሃትለይ። እሺ፣ ኦኬ። ሕራይ ካልኦት? ኣቦና መርጌታ፣ ኣብዛ ናይ ሕጂ ደንበብናያሲ፣ ነቶም ሓሰውቲ ነቢያትሲ፣ ከምዚ መንፈስ ቅዱስ ከም ዝኸልከሎም ድያ ተረዲኣትኒ? ደንጉየ ስለ ዝኣተኹ ኣይተረድኣትንን፣ ግን ሕጂስ ናይ ነቢያት ሓሶት ብብዝሒ እዩ ብዛ ዓለምና ዝረአ ዘሎ ማለት እዩ። ወላ ሓንቲ ወንጌል ከይመሃሩ ጥራይ ከምዚ ክትረከውን ኢኻ፣ ከምዚ ክትረክብ ኢኻ፣ ከምዚ ክትንበ እዩ፣ ከምዚ ክኸውን እዩ ኢሎም እቲ ዝበልዎ ከዓ ዘይከውን። ሕጂ ብብዝሒ ዓለም ከዓ ይስዕቦም ኣሎ ማለት እዩ። ሕጂ ነዚኦምሲ ከም ድሕስዉ ዘለዉ፣ ኦፍ ኮርስ ኣይርድኦምን እዩ ዘሎ፣ ሓቅና ኣለና እዮም ድብሉ ዘለዉ። ግን መንፈስ ቅዱስ ከዓ ስቕ ኢሉ ይሪኦም ኣሎ ማለት እዩ። ሕጂ ነዞም ከምዚኦምሲ፣ ብኸመይ መልክዕ እዮም ደኣ እሞ ከብልዎ ድሕር ተኸልኪሎምሲ ብዝሒ ሰብ ከዓ የጥፍኡ ኣለዉ። ይጠፍእ ኣሎ ህዝቢ። እወ፣ እግዚኣብሔር ፍልጠት ማለት። እግዚኣብሔር ይመስገን። ኣብታ ዘንበብክልና፣ ኣብ ካልኣይ ተሰሎንቄ እንታይ ኢሉ ዘሎ? ኣብ ቁፅሪ 3ን 4ን ቅድም ክሕደት ከይኮነ እቲ ርእሱ ኣምላኽ ንምዃን እናረኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመፃ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ከየስሕተኩም እዩ። ስለዚ ኣብ ድሕሪኡ ቁፅሪ 9ን 10ን እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ እዩ። ንምድሓን ዝኸውን ፍቕሪ ሓቂ እንተ ደኣ ተቐቢልካ እዚ ማጻጽኣ ሰይጣን እዚ ክትነቕሓሉን ከተስተውዕሎን ክትሰግሮን ይከኣል እዩ እዩ ዝብለና ዘሎ ቃል እግዚኣብሔር። ኣብቲ 11ን 12ን ከዓ እቶም ብዓመፃ ባህ ዝብሎም እምበር ንሓቂ ዘይኣምኑ። ኣምላኽ ናጻ ፍቓድ ሂቡ ኣሎ። እቲ ብሓይሊ ኣምላኽ ዝግበር ግብሪ ሓይሊ ኣሎ፣ ብዲያብሎስ ዝግበር ግብሪ ሓይሊ ከዓ ኣሎ። ስለዚ እቲ ምርጫ ናጻ ዕድል ሂቡ ኣሎ። ኣነ ምስ ኣምላኽ እየ ክነብር፣ ንኣምላኽ እየ ክእዘዝ፣ ኣይ ኣነ ንሰይጣን እየ ዝእዘዝ፣ ምስ ሰይጣን እየ ክነብር፣ ብቐጥታ ይኹን ብተዘዋዋሪ ኣምላኽ ክገብሩ ዕድል ከም ዝሃቦም። ስለምንታይ ጠጠው ዘየበሎም? ዕላማ ኣምላኽ እዩ። ስለምንታይ ንሰይጣን ኣብ እንዳ ኢዮብ ነቲ ኩሉ ዕንወት ክፈጽም ፈቒዱሉ እግዚኣብሔር ተይልናስ ኣብቲ ዝሓለፈ ግዜና ርኢናዮ ነርና። እግዚኣብሔር ንቅዱሳን ዝሃቦም ጸጋ ንዓለም መምሃሪ ክኸውን፣ ዓወት ኢዮብ እቲ ውድቀት ናይቲ ሰይጣን ንዓለም መምሃሪ ክኸውን እግዚኣብሔር ፈቒዱሉ ማለት እዩ። ነብሱ ከይትትንክፍ ኢሉ። ስለዚ ሕጂ ነዚ ዝግበር ብሰይጣን ዝግበር ግብረ ሓይሊ ከዓ እግዚኣብሔር ክግበር ከም ዝኾነ ነጊርና ኣሎ። እግዚኣብሔር ስለምንታይ ጠጠው ዘየበሎ? እግዚኣብሔር ነብሲ ወከፍ ሰብ ናጻ ምርጫ ዝህብ ኣምላኽ እዩ ማለት እምበር ነቲ ግብሪ ሰይጣን ብሓንቲ መዓልቲ ጠጠው ከብሎ ይኽእል እግዚኣብሔር። ኣብ መጽሓፍ ኢዮብ ሰይጣን ኣብ ማእኸል መላእኽቲ ኮይኑ ኣብ ዙፋን ኣምላኽ ቀሪቡ ጸብጻብ ክህብ ከሎ ኣምላኽ ክሳብ ክንድኡ ከም ዝፈቕደሉ እዩ ተገሊጹ ዘሎ ማለት። እታ ነጥቢ ግን ከመይ ገርና ነዚ ከም ዝመሰለ እዋን ነዚ ከም ዝመሰለ ስሕተት ከመይ ገርና ነስተውዕሎ ቅድሚ ምባልና ከመይ ገርና ምስቲ ቃል ንነብር፣ በቲ ቃል መሰረት ከዓ ንኸነስተውዕሎ፣ በቲ ዝወሃበና ሓይሊ ከዓ ክንሰግሮ ከም ዝከኣል እዩ። እቶም ዕዉታት ግና፣ እቲ ዝስዕር ግና፣ እቶም ዝስዕሩ ግና፣ እቶም ኣብ ጉባኤ እቲ ገንሸል ኣብ ምዕራፍ 7 ራእይ ዮሃንስ ሲ ጻዕዳ ክዳውንቲ ተኸዲኖም ጨናፍር ስየ ሒዞም ካብ ኩሉ ቋንቋታትን ህዝብታትን መዝሙር ዓወት ክዝምሩ ሰማዕክዎም። እዚኣቶም ካበይ ዝመጹ እዮም ኢለ ምስ ሓተትክዎ ግን ኢሉ እቲ መልኣኽ ዝገልጸሉ ዘዝሮ ዝነበረ እዚኣቶም ካብቲ ብርቱዕ ጸበባ ዝመጹ ክዳውንቶም ከዓ ብደምቲ ገንሸል ሓጺቦም ዘጻዕደው እዮም በለኒ። ንዘለኣለም ከዓ ኣብዚ ትሪኦ ዘለኻ ክሕጎሱ ክነብሩ እዮም ይብል። እግዚኣብሔር ምስኣቶም ይጸንብረና። ኣሜን፣ ኣሜን። ሓደ ክልተ ግን እንታይ ትርኢ ማለት ሓደ ክልተ ደይኮኑስ ካብቶም ብብዝሒ ዘለዉ ዋላ ናቶም እምነት ኮይኑ ናይቶም ሓሰውቲ ነቢያት ዋላ ከምኦም ይኹን እቲ ዓላማኦም ሲ ግን ብዙሓት ከዓ ናብ ናይ ሓቂ ዝኾነ ቃል ኣምላኽ ኣብ ምስቲ ሓቂ ዝኾነ ላይክ ከምዚ ንኣብነት ኣብ ፕሮቴስታንት ኮይኖም ሓቂ ዝዛረቡ ኣለዉ ገሊኦም፣ ምስ ናይ ኦርቶዶክስ ከዓ እቲ ክቕበሉ ዝደልዩ ማለት ምዝርራብ ኣሎ ኣይኮነን፣ ምዝርራብ ውይይት ምግባር ነንሕድሕድካ። ሕጂ ነዚኣቶም ሲ ቁሩብ እግዚኣብሔር ይበጽሖም ኣሎ ይብል ኣነ። ነቶም ጠቕሊሎም ኣብ ስሕተት ዘለዉ ብገንዘብን ብገለን ብኻልእ ብኻልእ ሻራ ዝኾነ ጠቕላላ እዚኦም ተዓጽዮም ኣለዉ። እዚ ኣረዲእኹምኒ ሕጂ ማለት እዩ። ነቶም ገሊኦም ግን ስቲል ንኽመጹስ ቦታ እንዳሃቦም ኣሎ እግዚኣብሔር ኢለ ይሓስብ ክሪኦም ከለኹ ማለት እዩ። ብዙሕ ይርኢ ከምኡታት ዓይነት ኮምፔር ክገብሩ ከለዉ ክዕድምዎም ከለዉ ክተዓዳደሙ ከለዉ ሕጂ ኣነ ኣዝዩ ደስ ዝብለኒ ማለት እዩ። ዕድመ እንድሕር ደኣ ጸዊዕካ ሓደ ሰብ ንስኻ ናትካ ትዛረብ እቲ ኸኣ ናቱ ትዛረብ፣ ድሓረይ ኣብ መንጎኡ እንታይ ይፍለጥ እግዚኣብሔር ነቲ ሓደ ናብቲ ሓደ ከምጽኦ ይኽእል ማለት እዩ፣ ናብቲ ቁኑዕ መንገዲ። ሕጂ ነዚኦምሲ ቁርብ በቃ ይጽሊ ምሽ ኣለ ታሽሙ ይብል፣ እግዚኣብሄር ልብኦም ይኽፈተሎም። ከምኡ ጌርካ እንተ ደኣ ተመያይጥካ ከማን ጽቡቕ እዩ። ዋላ ኣብቲ ሓደ እምነት ከለውስ ብዛዕባ ኦርቶዶክስካ ይምስክሩ። ኦርቶዶክስ እኮ እዝን እዝን እምነት እዩ ዘለዋ፣ እዝን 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 ኢልኩም ግን ንስኹም ኣይትምህሩን ኢኹም፣ እዚ እቲ ሓቂ ይብሉ። ስቲል ግን ኣብቲ ናቶም ኣለዉ። ኣቦና። እግዚኣብሔር ይመስገን። ኣብ መዝሙር ዳዊት ሲ ብዙሓት ንሰናይ መን ዘርእየና ይብሉ ኣለዉ። ኣብ ምዕራፍ 4 ቁጽሪ 7 ወኣምላኽ ብርሃን ገጽካ ኣብርሃልና ይብል። እታ ምናልባት ዘንበብኩማ እንተሊኹም እታ ቢካሚንግ ኦርቶዶክስ ትብል መጽሓፍ ኣብዚ ቤተክርስትያንና እውን ኣላ። ብዙሓት ኣብኡ ዝነበሩ ሰባት ምስ ተረድኦም ከመይ ገሮም ከም ዝተመልሱ፣ ዓበይቲ ዓየይቲ ዝነበሩ ማለት እዩ፣ ከመይ ገሮም ከም ዝተመልሱ ብጽሑፍ ንዓለም ባዕላቶም ዝዘርግሕዎ እዩ፣ ቢካሚንግ ኦርቶዶክስ ዝብል። ስለዚ እቲ ዝምለስ ክምለስ ተኾይኑ ንሕና ኸዓ እቲ ሓቀኛ ዝኾነ ኣገልግሎት፣ እቲ ሓቀኛ ዝኾነ ኣቀባብላ፣ ልክዕ ከምቲ ጎይታ የሱስ ክርስቶስ ነቲ ጥፉእ ወዲ መጀመርያ ንሕና ጠፊእና ከይንህሉ፣ ብውልቅና ጠፊእና ከይንህሉ፣ ካልኣይ ከዓኒ ብትኽክል ነቶም ዝምለሱ ኸዓ ባይታ ከነጣጣሓሎም፣ ፍቕርና ሪኦም፣ ህይወትና ሪኦም፣ ኩሉ ህይወትና ኣገልግሎትና ብቓል እግዚኣብሔር መሰረት ከም ዝኸይድ ሪኦም ክቕበልዎ ምእንቲ ንሕና ኸዓ ኣካይዳና ኣጸቢቕና ኣጸቢቕና ከነጽፍፍ ከም ዝግባኣና እዩ ካብዚ ቃል ዝንመሃሮ ማለት እዩ። ቃለ ህይወት የስማዓልና። መኣዛ። ኣሜን። ቃለ ህይወት የስማዓልና። እግዚኣብሔር ተመስገነ ይኹን። ኣቦና ይቐኒየለይ። ኣነ እዚኣ ቢካሚን፣ ሶሪ ህይወት እየ። ኣብ ቤተክርስትያንና ቀደም ኣብ ቀሺ ተስፎም ግዝእዋ ኢሎምና ኩላህና። ሕጂ እውን ኣነ ክስታይ ክህብ ዝደሊ፣ ኣነ ገዚኣ ብጣዕሚ ኣባሲ ናይ ተዋህዶ ብጣዕሚ ፅብቕቲ መፅሓፍ ከም ዝኾነት ኩላህና ክንገዝኣ። ኣብ ኣማዞን እውን ኣላ፣ ግን ኣብ ቤተክርስትያንና እንተልዩ ካብ ቤተክርስትያንና እንተገዛእናያ ዝበለፀት እያ። ኣብኡ ይነግር እዩ። ካብኡ እውን ካብተ ጉባኤ ብዙሓት ወፂኦም ንተዋህዶ ከም ተመልሱ። ንምንታይ እያ ቤተክርስትያን ናይ ተዋህዶ ኩላቶም ሲ ንሕና ቤተክርስትያን የብልናን እዮም ዝብሉ። ኢየሱስ ንብል ግን ቤተክርስትያን የብልናን እና ይትንትንዎ እዮም። እቲ ናይ ተዋህዶ ቤተክርስትያን ከመይ ገይሩ ክስታይ ከም ዝገብር፣ በቲ ናይ ቀደም ቤተክርስትያን ሒዙ ከም ዝኸይድ እሞ እሳሲ ብጣዕሚ ፅብቕቲ እያ፣ ኩላህና ንግዛእያ ክብል ኢለ ስለ ዘንበብክዋ። ቃለ ህይወት፣ ፅቡቕ ፅቡቕ ምስክርነት ህይወት ሓብትና፣ ቃለ ህይወት የስማዓልና። ሓራይ ግዜና ይኣክል ኣሎ እሞ ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምህረት ብኽብሪ ይዕድም ነቦና። ሓራየ ኣቦና ቃለ ህይወት ተስማዓልና። ኩልኹም ኣሕዋትን ኣሓትን ድማ መዝሙር ዝዘመርኪ ነቲ መዝሙር ይኹን ነዚ ክንምሃሮ ዘምሰና ድማ ብጥቕስታት ሓሳብኩም ክትህቡ ክትህባ ዘምሰኹም ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ብሩኽ በዓል መስቀል ድማ ንኹልና ይግበረልና። ኣውደ ዓመትና ይባርኸልና፣ ይቐድሰልና። ናይ ዝሓለፈ ዝተምሃርናዮን ናይ ሎሚ ድማ ዝተምሃርናዮን ከነነጻጽሮ ከለና ኩሉ ፈተነ እንድዩ። እቲ ናይ ዝሓለፈ ክንመሃሮ ዝተምሃርናዮ ኣብ መንጎ ኣመንትን ዘይኣመንትን እዩ። በቶም ናይ ሽዑ ዝነበሩ ነገስታት ኣብያተ ክርስቲያናት ተዓጽየን፣ ክርስቲያናት ድማ ከም ዛጋሩ ክህደኑ ብዝተፈላለየ ኣሰቃቒ ነገር ድማ ዋጋ ክኸፍሉ ህይወቶም ክሓልፍ ከሎ ኢና ርኢና ነይርና። እቲ ኩሉ ዋጋ ተኸፊሉ፣ እቲ ዝፈሰሰ ደሞም እውን እግዚኣብሔር ተቐቢልዎ፣ ቤተ ክርስቲያን ብንጉስ ቆስጠንጢኖስ ሰላም ረኺባ፣ ኣመንቲ እውን ከም ድሌቶም ከገልግሉን ክግልገሉን ወንጌል ክመሃሩን ክምህሩን ዕድል ምስ ተረኽበ፣ ከምዚ ሓደ ሓደ ግዜ ስኢንካ ክትልምን ትጸንሕ እሞ ምስ ረኸብካ ድማ ጽጋበኛ ትኸውን፣ ጥሜትካ ትርስዕ፣ ፈጣሪኻ እውን ትርስዕ፣ ዝሓለፍካዮ ናይ ድኽነት ናይ መከራ ግዜ እውን ትርስዕ። ልክዕ ድማ ንቤተ ክርስቲያን እዚ ሎሚ ክንመሃሮ ዘምሰና ኣብ መንጎ ኣመንቲ እዩ ፈተነ መጺዋ። እተን ሰለስተ ጉባኤታት ኣቦና ዝነገሩና፣ ጉባኤ ኒቅያ፣ ጉባኤ ቆስጠንጢኖስ፣ ጉባኤ ኤፌሶን፣ ገሊኦም ምሁራት ካህናት፣ ገሊኦም ጳጳሳትን ፓትርያርካትን እዮም ንቤተ ክርስቲያን ወይ ድማ ንኣመንቲ ፈተነ ኮይኖሞ። እዚ ግን ኣቐዲሙ ኣቦና እውን ጠቒሶሞ ነይሮም። ኣብ ወንጌል ማቴዎስ ምዕራፍ 24፣ ዝተፈላለየ ካልእ ምዕራፋት እውን፣ ብቐዳማይ እውን ቁሩብ ትንክፍ ኣቢልናዮ ነርና። ቤተ ክርስቲያንን ፈተነን ልክዕ ከምዚ መርከብ ኣብ ባሕሪ ኣብ ውቅያኖስ እንድሕር ኣልያስ ማዕበል ኣብቲ ውቅያኖስ ኣብቲ ባሕሪ እዩ ስፍርኡ። መርከብ ድማ ኣብ ባሕሪኣ ኣብ ውቅያኖስ እያ ትጓዓዝ። ክልቲኦም ድማ መጋጭውቲ እዮም። እታ መርከብ ግና ማዕበል መፂኡ ኢላ ካብ ጉዕዞኣ ደው ኣይትብልን እያ። እንታይ ደኣ ነቲ ዝመፅእ ማዕበል እናተኸላኸለቶ ኣንፃሩ ድማ እናኸደት ኣብቲ እትደልዮ ቦታ እያ ትበፅሕ። ልክዕ ክርስትና ድማ ቤተ ክርስቲያን እንተ ካብ ውሽጣ እንተ ብደገ ድማ ከምዚ ክንሪኦ ንመሃሮ ዘምሰና እቲ ፈተነ ኩሉ ግዜ እንታይ እዩ እንድሕር ኢልና ቀጻሊ እዩ። መጀመርያ ሓፍትና ሃረገወይኒ እንታይ ክንገብር ንኽእል? እቲ ቀደም ዝነበረ ሕጂ እውን ዝኩሉ ዋጋ ከፊሎምሲ ሕጂ እውን ፈተነ፣ መከራ እውን ኣለና ኣብ ቤተ ክርስቲያን ኢላ ነራ። ሓቂ እዩ፣ ፈተነ ኣሎና። ግን ሃዋርያ ያዕቆብ ኣብ ምዕራፍ 1 ቁፅሪ 12 እንታይ ኢሉ? ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ እቲ ብፈተና ዝዕገስ ሰብኣይ ብፁዕ እዩ። ተፈቲኑ ምስ ወፀ ፈተነ ከም ዘሎ እዩ ሃዋርያ ያዕቆብ ዝነግረና ዘሎ። ኣብ ክርስትና ኣብ ቤተ ክርስቲያን ፈተነ የለን መከራ የለን ኣይኮነን ዝብለና ዘሎ። ተፈቲኑ ምስ ወፀ ሽዑ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ እቲ ብፈተና ዝዕገስ ሰብኣይ ብፁዕ እዩ። ኣብ ፈተነ ሕጂ ልዕሊ ኩሉ እንታይ የድልየና እንተ ደኣ ኢልና ትዕግስቲ የድልየና። ብዘይ ትዕግስቲ ንፈተነ ክንሰግሮ ኣይንኽእልን ኢና። ትዕግስቲ እንተልዩ እንታይ ከም ንሰምዕ ንፈልጥ፣ ብእንሰምዖ እውን ጥንቁቓት ንኸውን። ከመይ ጌርና ከም ንሰምዖ እውን ጥንቁቓት ንኸውን። ምኽንያቱ ኣብ ቃል ወንጌል እንታይ ኣሎ? ከመይ ጌርኩም ከም ትሰምዑ ተጠንቀቑ፣ እንታይ ከም ትሰምዑ ድማ ተጠንቀቑ ዝብል ኣሎ። ሕጂ ነዚ ብጥንቃቐ ክንሰምዕን እንታይ ከም ንሰምዕ ክንጥንቀቕን ትዕግስቲ የድልየና። እሞ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅሮም ዘተስፈዎም ኣኽሊል ህይወት ክቕበል እዩ እሞ እቲ ብፈተና ዝዕገስ ሰብኣይ ብፁዕ እዩ። ፈተና ስለምንታይ መፀ ኣይኮነን። ሕጂ ካብ ፈተና ከመይ ጌርና ከም ንወፅእ፣ በቲ ፈተና ከይንወድቕ፣ ነቲ ፈተና ክንሓልፎ፣ ነቲ ፈተና ብትዕግስቲ ክንሳገሮ፣ እግዚኣብሔር ትዕግስቲ፣ እግዚኣብሔር ድማ ንፈተና ዘሳግር ሓይሊ ክህበና እንታይ እዩ? ምፅላይ እዩ ማለት እዩ። እምበር ፈተና ኣይተምፅእ ክንብል ኣይንኽእልን። ፅሑፍ እዩ። ክርስትና ዝገሃድ ናይ ብሓቂ ኣመንቲ ምዃንና ድማ ነፍልጥ ንሕና ተፈቲንና እንተሓለፍና ኢና። ምኽንያቱ መኪና ክትዝውር መሰናኽል ክትሓልፍ ኣለካ። ተፈቲንካ ከይሓለፍካ ድራይቭ ላይሰንስ ኣይትረክብን ኢኻ። ኣብቲ ፈተና ምውዳቕ ምህላው ምትሳእ መጀመርያ ክህሉ ይኽእል እዩ። ኣፅፊፍካ ምስ ተምሃርካ ግን ተፈቲንካ ትሓልፍ ማለት እዩ። እሞ ሽዑ ኢኻ እቲ ኣይዲ ትወሃብ። ንሕና ድማ ኣኽሊል ህይወት ክንቅበል ድማ እቲ እግዚኣብሔር ነቶም ዘፍቅርዎ ዘተስፈዎም ክንቅበል ድማ ካብዞም ብፈተነ ዝሓለፉ ንሕና ድማ ከመይ ጌርና ክንሓልፍ ከም ዘለና፣ ኣምላኽ ትዕግስቲ ክህበና ካብ ፈተነ ከውፅኣና ድማ እና ጸለና ናብ ኣምላኽ እናቐረብና ቃሉ ድማ እናንበብና ኣነ እቲ ሓቂ እናፈሊጥና ክንነብር እግዚኣብሔር ንኹልና ይሓግዘና። ኣብ ዓለም ግን እዚ ሕጂ እንሪኦ ዘለና ሓዱሽ ነገር ኣይኮነን። ቤተ ክርስቲያን ክርስቲያናት ቀደም እውን እንተ ካብ ውሽጢ እንተ ካብ ደገ ፈተነ ነሩ፣ ሕጂ እውን ኣሎ፣ ንብድሕሪ ሕጂ እውን ክህሉ እዩ። ግን ምዚ ንመሃሮ ዘለናን ምዚ ሎሚ ዘሎ ፈተና ንብሎ ግን ፈተና እውን ክንብሎ ኣይንኽእልን ኢና ሎሚ ዘለናዮ። ግን እምነትና ንእሽተይ ስለ ዝኾነት እታ ንእሽተይ ፈተና እውን እንታይ ትገብረና? ሰንከልከል ተብለና። ፈተና ዓዲ በፂሕኻ ምምፃእ ፈተና ትኾነና ሎሚ ንዓና። ናብ ሰማይ ክትኣቱ ኢልካ ክትምህሮ ከለኻስ ኣቦ ቀሺ ኣነ ዓደይ ክኸይድ እየ ብለካ። ዓዱ ዝፀልእ ማንም የለን። ግን ምድራዊ ዓዲ ክትብል ድማ ሰማያዊ ዓዲ፣ ግዜያዊ ዓዲ ክትብል ድማ ዘለዓለማዊ ዓዲ ከተጥፍእ ኣይትኽእልን ኢኻ። እሞ ፈተነ ብዝተፈላለየ ክመፅእ ይኽእል እዩ። ተፈቲኑ ምስ ወፀ እግዚኣብሔር ነቶም ዘፍቅርዎ ኣኽሊል ህይወት ክደፍኣሎም እዩ እሞ እቲ ብፈተና ዝዕገስ ሰብኣይ ግና ብፁዕ እዩ። ሃዋርያ ያዕቆብ ምዕራፍ 1 ቁፅሪ 12 እዩ እሞ ከምዚ ክኾነልና ንዓና ድማ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብፅሓዮ። እሞ መደብና ብሰላም ኣጀሚሩ ብሰላም ስለ ዘፈፀመና እግዚኣብሔር ምስጋና ንዑ ይኹን። ብጸሎት ክንዓጹ ኩልና ካብ ዘዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብውህዶን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ክርስቶስ ምስኡ ንሱ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለዛ ሰዓት እዚኣን ስለዚ ጉባኤ እዝን ስለ ብህይወት ብጥዕና ደው ኣቢልካ ናይዚ ጉባኤ እዚ ተሳተፍቲ ክንከውን ስለ ዘፍቀድካልናን ክብርን ምስጋናን ንዓኻ ይኹን። እዚ ጉባኤ እዚ ድማ ፈተነ ኣሳጊሩ፣ መከራ ኣሕሊፉ፣ ብእምነት ኣዕብዩ፣ ብመንፈስ ኣዕብዩ፣ ናባኻ ናብ ሰማይ ዘጠምተና፣ መገድኻ ዘትሕዘና፣ ኣኽሊል ዓወት ድማ መድፍኢ ዝኸውን ጉባኤ ግበረልና። ኣብ ሰማይ ምስ ጉባኤ ቅዱሳን ዝጽንብር ጉባኤ ግበረልና። ቅዱስ እግዚኣብሔር ኣምላኽና፣ እቲ ኩሉ እንመሃሮ ክንምርሓሉ፣ ፈተነ ሰጊርና ናትካ ክንኮነሉ ድማ እስኻ ሓግዘና። ከምቶም ዋጋ ዝኸፈሉ ዋጋ ክንከፍል፣ ከምቶም ንፈተና ከይፈርሑ ንሓቂ ደው ዝበሉ ንፈተና ከይፈራሕና ንሓቂ ደው ክንብል ድማ ሓይሊ ሃበና፣ ትዕግስቲ ዓድለና። ብርሃነ መስቀልካ ብደሓነ ሰላም ከም ዘምጻሕኻ፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። እዚ ብሃገርናን ኣብ ጎረባብትናን ኣብ ከባቢናን ዘሎ ንሰምዖ እንሪኦ ኩሉ ዘሰክፍ ድማ ንስኻ ሕለፎ እግዚኣብሔር ኣምላኽና። ነቲ ደም ዘፍስስ ዘሎ ዲያብሎስ መስቀልካ ግንሓልና። ሰላምካ ሃበና፣ ይኣክል በለና፣ ከም ምሕረትካ እምበር ከም በደልና ኣይትኺደና። ሰላም ስለ ዘውዓልካና ነመስግነካ፣ ሰላም ከተሕድረና ንመዕቆበካ። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ሮን ሳሪጎ ሕፃናት በበስምክሙ ኩኑ ፍቱሓነ ወንጹሃነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ብሩኽ ለይቲ ይግበረልና። ኣሜን። ቃል ህይወት የስምዓልና ኣቦታትና። እግዚኣብሔር ምሳኹም ይኹን። ለይትን ምስ ኩልና። ቀትርን ሰላም ሕደሩ ኩልኹም። ኣሜን። ኩልና ሰላም ለይቲ። ቃል ህይወት የስምዓልና ኣቦታትና። ጽቡቕ ተማሂርና። ቴንክ ዩ። ደሓን ሕደሩ ኩልኹም። ደሓን ሕደሩ። መባልዕትና መስቀል ይግበረልና። ኣሜን። ዝሕጎስሉ፣ ቤተሰብና ዝሕጎሰሉ ይግበረልና። ኣሜን። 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 ኩሉ ቤተሰብ ዓለም በሙሉእ ሰላም ዝኾነልና እምበር እንታይ እሞ ክንብል ኢና። ኣሜን። ኣሜን። ብሩኽ ለይቲ። ብሩኽ ለይቲ። ኣሜን። ኣሜን። ኩልኹም ኣብ ኩሉ ኩርናዓት ዓለም ነዚ ቅድስት ቤተ ክርስቲያን ትህቦ መንፈሳዊ ኣገልግሎት ግዜኹም ብምጥዕዓም ብኣንቃዕድዎን ክትሳተፍዎ ክትሰምዕዎ ዝጸናሕኹም ቅድስት ቤተ ክርስቲያን ነቲ ብሕቡእ ዝርኢ ኣምላኽ ብሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ዝሰማዕናዮ 30ን 60ን 100 ፍረ ኣብ ህይወትና ፈርዩ ንህይወትና ክንነብረሉን ከነገልግለሉን ናይ እግዚኣብሔር ቅዱስ ፈቓድ ይኹነልና። ኣብ ዝመጽእ ኸኣ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ናይ እግዚኣብሔር ቅዱስ ፈቓድ ይኹነልና። ሰላም ለይቲ፣ ሰላም ሕደሩ፣ ብሰላም የራኽበና። ኣሜን። ኣሜን። ደሓን ሕደሩ ኩልኹም። ደሓን ሕደሩ። ኣሜን። ሰላም ለይቲ። ሰላም ሕደሩ፣ ሰላም ሕደሩ።